ትብል ብዛዕባ ሓጢኣት ኢና ክንርኢ። መበቆል ሓጢኣት እንታይ እዩ? እንታይነት ሓጢኣት እንታይ እዩ? ሳዕቤን ሓጢኣት እንታይ እዩ? እናበልና ብብዙሕ ደረጃ ነቲ ሓጢኣት ክንትንክፎ ኢና። ምናልባሽ ሓሳብ ብዝሕ ዝበለ ስለ ዝኾነ፣ ሕልፍ ሕልፍ እናበልኩ እየ ክኸይድ። መበገሲ ሓሳብና ግና መበቆል ሓጢኣት እንታይ እዩ? ሓጢኣት ከመይ ኢሉ መጺኡ? መጀመርታ ሓጢኣት ክመጽእ ከሎ እንታይ እዩ ኢና ክንርኢ ማለት እዩ። ነዚ መበገሲ መበቆል ሓጢኣት መን እዩ? ሰይጣን እዩ። ሰይጣን ስለ ዝወደቐ እንታይ ኮይኑ? ሓጢኣት ናብ ምድሪ መጺኡ። ናብ ዓለም፣ ናብ ምድሪ፣ ናብ ዩኒቨርስ መጺኡ ማለት እዩ። ናብ ዩኒቨርስ ክመጽእ ከሎ ነይሩ፣ ኣብ ምድሪ ግና፣ ናብ ዓለም ግና መን መጺኡ? ብኣዳም እዩ ሓጢኣት መጺኡ ማለት እዩ። ናብ ምድሪ ብኣዳም፣ ናብ ዓለም ብኣዳም፣ ናብቲ ዩኒቨርስ ናብ ሰይጣን እዩ መጺኡ እሞ፣ መጀመርታ ብዛዕባ ሓጢኣት ከመይ ገይሩ ናብ ምድሪ፣ ናብ ዩኒቨርስ ከም ዝመጸ፣ ሕዝቅኤል ምዕራፍ 28 ሰይጣን ከመይ ገይሩ ከም ዝወደቐ ይዛረበና እዩ እሞ፣ ካብኡ ሓሳበይ ክወስድ እየ። ካብ ሕዝቅኤል ምዕራፍ 28 ካብ ቁጽሪ 12 ጀሚረ ከንብብ እየ። ካብ 11 ደሓን ክጅምር እየ። ሕዝቅኤል ምዕራፍ 28 ካብ 11 ክሳብ 19 ከንብቦ እየ። ከምዚ ዝብል ቃል እግዚኣብሔር ድማ መጸኒ፣ ኣታ ወዲ ሰብ፣ ንንጉስ ጢሮስ ብዶግዓ ቆዝመሉ፣ እግዚኣብሔር ኣምላኽ ከምዚ ይብል ኣሎ ኢልካ ንገሮ። ንስኻ ጥበብ ዝመልኣካ፣ ፍጹም ዝመልክዕካ፣ ብሉጽ ማሕተም ነበረካ። ንስኻ ኣብ ኤደን ገነት እግዚኣብሔር ነበርካ። በብዝዓይነቱ ክቡር እምኒ፣ ሰርድዮስ፣ ጦጳዝዮን፣ ክልቂዶስ፣ ክሪሶሊስ፣ ሰርዶስን ያስጴስን፣ ሰፊሮስ፣ ክሪስጶስን ሰሜራግዶስ ወርቅን ተኸዲንካ ነበርካ። እቲ ክብርኻን ዓንድኻን ምሳኻ ነበረ። እታ እተፈጠርካላ መዓልቲ ተዳለወ። ንስኻ ዘጽልል ቅቡእ ኪሩቤል ወክሩብ ነበርካ። ኣነ ኣብቲ ቅዱስ ከረን ኣምላኽ ኣስፈርኩኻ፣ ኣብ ማእከል እቲ ኣእማን ሓዊ ተመላለስካ። ካብቲ ዝተፈጠርካላ መዓልቲ ጀሚርካ ክሳዕ እቲ ኣበሳ እተረኽበካ ግዜ ብመንገድኻ ፍጹም ነበርካ። ብብዙሕ ንግድኻ ውሽጥኻ ብዓመጻ መልአ እሞ ሓጢኣት ገበርካ። ስለዚ ኣታ ተጽልል ክሩብ፣ ኣብቲ ከረን ኣምላኽ ከም ርኹስ ደርበኹኻ፣ ኣብ ማእከል እቲ ኣእማን ሓዊ ኸኣ ኣጥፋእኩኻ። ብምኽንያት መልሓስካ ድማ ልብኻ ተዓበየ፣ ብኽብረትካ ኸኣ ጥበብካ ኣባላሸኻያ። ኣብ ምድሪ ጻሕ ኣበልኩኻ፣ ክርእዩኻ ድማ ኣብ ቅድሚ ነገስታት ወፈኹኻ። ብብዝሒ ኣበሳኻን ብዘይ ቅንዕና ዝነገድካዮ ንግድኻን ብመቕደስካ ኣርከስካዮ። ስለዚ ኣብ ውሽጥኻ ሓዊ ኣውጻእኩ፣ ንሳ እውን በልዓትካ። ኣብ ቅድሚ ኵላቶም ዝርእዩኻ ድማ ኣብ ምድሪ ሓሙኽሽቲ ገበርኩኻ። እቶም ዝፈልጡኻ ዘበሉ ኵሎም ህዝብታት ብኣኻ ክስክሑ እዮም። መሰክሒ ኰንካ፣ ድሕርዚ ኸኣ ከቶ ኣይክትህሉን ኢኻ ኢሉ። ሕጂ ብዛዕባ ምውዳቕ ሰይጣን እዩ ዝዛረብ ዘሎ። ዘፍጥረት ምሕዳር ርኢናዮ። እግዚኣብሔር ነታ ሰማይን ምድርን ፈጠረ ኢሉ። ምድሪ ድማ እንታይ ነበረት ኢለና? ባዶን ጥራያን ነበረት ኢሉ። ልክዕ ሰይጣን ድማ እንታይ እዩ? ፍጡር ናይ እግዚኣብሔር፣ እግዚኣብሔር ዝፈጠሮ እዩ። ሰይጣን ብገዛእ ርእሱ ክፍጠር ክህሉ ኣይክእልን። ሓደ ካብቲ ፍጥረት ናይ እግዚኣብሔር መን እዩ? ሰይጣን እዩ። ሰይጣን ድማ እንታይ እዩ ነይሩ እንተ ኢልና፣ ሓደ ካብቶም ዓበይቲ መላእክቲ እኳ ከም ዝነበረ ኣብዚ ይነግረና ኣሎ ማለት እዩ። ሓደ ግዜ ግና ብትዕቢቱ ብንግዲ ንኣምላኽ ክመስሎ እየ ብምባል፣ ኢሳያስ 14 እውን ከም ዝነገረና፣ ንኣምላኽ ክመስሎ እየ ብምባል ስለ ዝተዓበየ፣ እንታይ ክገብሮ ከሎ፣ እግዚኣብሔር ክድርብዮ ከሎ፣ ናብ ምድሪ ድማ ክወድቕ እንከሎ፣ ምድሪ ድማ እንታይ ከም ዝኾነት፣ ባዶን ጥራያን ከም ዝኾነት፣ ናብ ዩኒቨርስ ድማ ሓጢኣት ከም ዝኣተዎ ነይሩና ማለት። ስለዚ እግዚኣብሔር ክፈጥር ከሎ ካብ መጀመርታ ኣብ ኢሳያስ ምዕራፍ 45 ድማ እንታይ እዩ? እቲ ንምድሪ ባዶ ጥራይ ክኸውን ዘይፈጠራ እግዚኣብሔር እዩ። ስለዚ እግዚኣብሔር ንምድሪ ክፈጥራ እንከሎ እንታይ ገይሩ ፈጠራ? ባዶ ጥራያን ጸልማት ክትከውን ኣይፈጠራን። እንታይ ኮይና ደኣ እሞ ከምኡ ኮይና እንተ ኢልና፣ ሓጢኣት ስለ ዝኣተወ። ስለዚ ሓጢኣት እንታይ እዩ ዝገብር? ባዶ ይገብረካ፣ ጸልማት ይገብረካ፣ ጥራሕካ ይትርፈካ ማለት እዩ። ስለዚ እግዚኣብሔር ዝሰርሕ ከሎ ኩሉ ሳዕ እንተ ርኢናዮ ዘፍጥረት ጽቡቕ ገይሩ ይሰርሕ ዝፈጥር ማለት እዩ። እንተ ርኢናሲ ንባሕሪ ካብ ማይ ክፈልዮ ከሎ፣ ብርሃናት ክፈጥር ከሎ፣ ከዋኽብቲ ክገብር ከሎ፣ ኣዋርሕ ክገብር ከሎ፣ ኩሉ እንታይ ነይሩ? ሰብ ክፈጥሮ ከሎ ኣዝዩ ጽቡቕ ኮነ እዩ። ሓቂ ንሰብ ዝፈጠሮ ካብ ጽቡቕ ጽቡቕ፣ ንሰብ ዝፈጠሮ ኣዝዩ ጽቡቕ እዩ ማለት እዩ። ስለዚ እግዚኣብሔር ፍጥረቱ ኩሉ እንታይ እዩ? ጽቡቕ እዩ። ክብሪ ንኣምላኽ እዩ። ነገር ግና እንታይ ደኣ እዩ ኣበላሽዎ? እንታይ ደኣ እዩ ኣርኪስዎ እንተ ኢልና ግና ሓጢኣት። ሓጢኣት እንታይ ይገብሮ? ባዶ ይገብረካ፣ ጥራይካ ይገብረካ። ስለዚ ወላ ሕጂ እውን ኣብዚ እዋን እዚ ንሰብ ባዶ ዝገብሮ፣ ባዶ ጥራይ ዝገብሮ እንታይ እዩ እንተ ኢልና ሓጢኣት እዩ። ሓቂ ሰብ ሓጢኣት ምስ ገበረ እንታይ ይኸውን? ተስፋ ይቆርጽ፣ ነብሱ ይጸልእ፣ ብዙሕ ነገር ይኸውን ማለት እዩ። ስለዚ ሰይጣን ድማ ኣብዚ ልክዕ ሓጢኣት ምስ ገበረ ናብ ዩኒቨርስ፣ እቲ ሓጢኣት ዘይትፈልጥ ነበረት ዩኒቨርስ ብሰንኪ ናይ ሰይጣን ትዕቢት ናብ ምድሪ ምድርባዩ እንታይ ኮይኑ? ሓጢኣት ናብ ዩኒቨርስ ኣትዩ ማለት እዩ። ስቲል ሓጢኣት ምስ ኣተወ ግና ኣብ ምድሪ ግና እንታይ ገይሩ እግዚኣብሔር? ፀሓይ ብምብራቕ፣ ከዋኽብቲ ብምግባር፣ ወርሒ ብምግባር፣ ንኹላ እታ ምድሪ እንታይ ገይርዋ ነይሩ? ከሊልዋ ነይሩ ማለት እዩ። ስለዚ ሰይጣን ከም ዘይረኽባ ገይሩ ከዓ ከሊልዋ ነይሩ ማለት እዩ። ምክንያቱ ብኣዳም ናብ ምድሪ ግና ብመን እዩ ክኣቱ ዝኽእል? ብሰብ እዩ ክኣቱ ዝኽእል ማለት እዩ። ስለዚ ናብ ምድሪ፣ ናብ ዓለም ግና ብመን እዩ ኣትዩ? ብኣዳም ማለት እዩ። ምዕራፍ 3 ዘፍጥረት ከም ዝነገረና ማለት እዩ። ወላ እንተ ደኣ ርኢና ኣብ ሉቃስ ምዕራፍ 10 ድማ እቶም ደቀ መዛሙርቲ ብስምካ ኣጋንንቲ ውፂና፣ ብስምካ ከምዚ ጌርና፣ ብስምካ ከምዚ ጌርና፣ ነተሓጉስ ንጎይታ ምስ መፅዎ እንታይ ኢሉ? ሰይጣን ከም መብረቕ ካብ ሰማይ ክወድቕ ከሎ ርኢኽዎ እዩ። ስለዚ እንታይ እዩ ዘርእየና ዘሎ እንተ ደኣ ኢልና፣ እሳቶም ብዛዕባ እንታይ እዮም ዝዛረቡ ዘለዉ? ኣጋንንቲ ውፂና፣ ሕሙማት ፈዊስና፣ ከምዚ ነቲ ዝረአ ነገራት እዮም ዝርእዩ ዘለዉ። ድሕሪ እዚ ኩሉ ነገር ግና እንታይ ይርኢ ኣሎ ጎይታ? ሰይጣን ክወድቕ ከሎ ማለት እዩ። ስለዚ ድሕሪ ነፍሲ ወከፍ ሓጢኣት እንታይ ከም ዘሎ? ሰይጣን ከም ዘሎ ክንፈልጥ ይግብኣና ማለት እዩ። ስለዚ ንሓሶት ኣቦኣ መን ኢልዋ ኣሎ? ሰይጣን፣ ሓቀይ? ስለዚ ድሕሪ ነፍሲ ወከፍ ሓጢኣት መን ኣሎ? ሰይጣን ኣሎ። ምክንያቱ ምንጩ መን እዩ? ሰይጣን ስለ ዝኾነ። ንኣዳም መን የስሕትዎ? ሰይጣን። ስለዚ ድሕሪ ነፍሲ ወከፍ ሓጢኣት ትገብሮ ዘበለ ኣምላኽ የለን። ደፍኒትሊ፣ ሓቂ? ስለዚ ድሕሪኡ መን ኣሎ ማለት እዩ? ሰይጣን ኣሎ። ስለዚ ጎይታ ድማ እንታይ ክብሎም ከሎ፣ ሰይጣን ከም መብረቕ ኣብ ሰማይ ክወርድ ከሎ ርኤ፣ ክወድቕ ከሎ ርኤኽዎ እዩ። ስለዚ ንኣጋንንቲ ክወፅኦ፣ ሰብ ናብ ጎይታ ክወፅኦ እንታይ እዩ? ሰይጣን እዩ ዝባረር ማለት እዩ። ምክንያቱ ንብረት ሰይጣን ኢኻ ትገብሮ ዘለኻ፣ ትስዕሮ ዘለኻ ማለት እዩ። ወንጌል ዮሃንስ ምዕራፍ 3 ድማ ዲያብሎስ ካብ መጀመርታ ሓጢኣት ይገብር እዩ። ሓጢኣት ዝገብር ዘበለ ድማ ካብ መን እዩ? ካብ ዲያብሎስ እዩ። ወዲ ኣምላኽ ከኣ ግብሪ ዲያብሎስ ከፍርስ እዩ ዝተገልጸ እዩ ማለት እዩ። ሓጢኣት ዝገብር ካብ መን እዩ? ዲያብሎስ ካብ መጀመርታ እንታይ እዩ ዝገብር? ሓጢኣት እዩ ዝገብር። ስለዚ ካብ ታሪኽ ተራእና፣ ካብ ሕዝቅኤል 28፣ ካብ ኢሳያስ 14፣ ካብ መጀመርታ ሓጢኣት ዝገብር መን እዩ? ዲያብሎስ። ስለዚ ሓጢኣት ዝገብር ዘበለ ድማ ካብ መን እዩ? ካብ ዲያብሎስ። ካብ ኣምላኽ ዝተወልደ ግና ዘርኡ ኣብኡ ይነብር እሞ ሓጢኣት ድማ እንታይ ኣይገብርን እዩ? ኣይገብርን እዩ ማለት እዩ። ክብሪ ንኣምላኽ ይኹን። ስለዚ ወዲ ኣምላኽ ግና ግብሪ ዲያብሎስ ከፍርስ ዝተገልጸ ማለት፣ ዳግም ምስ ተወለድካ ግና እንታይ ኢኻ ትገብር? ግብሪ ኣምላኽ ኢኻ ትገብር። ንኣምላኽ ዝቐንእ ሰናይ ነገር ኢኻ ትገብር ማለት እዩ። ክብሪ ንኣምላኽ። ስለዚ ካብ ሓጢኣት ትገብር ኣላ ትናገፍ ከም ዘለኻ እዩ ዝነገረና ማለት። ስለዚ ድሕሪ ነፍሲ ወከፍ ሓጢኣት እንታይ ከም ዘሎ፣ ብድሕሪኡ ዲያብሎስ ከም ዘሎ፣ ሰይጣን ከም ዘሎ ክንዕዘቦ ይግባና። ስለዚ ኣብ ሓጢኣት እንታይ የለን? ሸለል ኢልካ ትገብሮ የለን። ኣምላኽ ምሕረተኛ እዩ፣ ናብቲ ሓጢኣት ኣይትገብርን ኢኻ። ምክንያቱ ምስ ሰይጣን ትሓብር ስለ ዘለኻ። ስለዚ ድሕሪ ነፍሲ ወከፍ ሓጢኣት ፍቶ ጽላእ ማለት እዩ። ተቐበሎ ኣይትቀበሎ ብዘየገድስ፣ ድሕሪ ነፍሲ ወከፍ ሓጢኣት ግና እንታይ ኣሎ? ሰይጣን ከም ዘሎ ክንዕዘቦ ይግባና። That's why ድማ ሓጢኣት ዝገብር ካብ ዲያብሎስ ምዃኑ ኣብዚ ዝነገረና ማለት እዩ። ኣብ ራእይ ዮሃንስ ምዕራፍ 12 ድማ እንታይ ኢልና ኣሎ? እቲ ንብዘላ ዓለም ዘስሕቶ ዘሎ ዲያብሎስ እዩ። ንብዘላ ዓለም ዘስሕታ ዘሎ ዲያብሎስ። ስለዚ ድሕሪ ነፍሲ ወከፍ ሓጢኣት እንታይ ኣሎ ማለት እዩ? ዘስሕተካ ዘሎ ዲያብሎስ። ከምቲ ልክዕ ንኣዳምን ንሄዋን ዘስሓቶም፣ ንሄዋን ብፍላይ ዘስሓታ ምስ ነበራ ድማ፣ ድሕሪ ነፍሲ ወከፍ ድማ ዘስሕታ ዘሎ ሕጂ ድማ መን እዩ? ዲያብሎስ ማለት እዩ። ኣብ ዘመናት ምሉእ ንሰብ ሓጢኣት ክገብር ዝደረኾ መን እዩ እንተ ደኣ ኢልና፣ ዲያብሎስ እዩ ማለት እዩ። ዲያብሎስን ሰይጣንን ዝበሃል ዓቢ ገበል ናብ ጥንቲ ተመን ተደርበየ፣ ናብ ምድሪ ከኣ ተደርበየ፣ መላእኽቲ ድማ ምስኡ ተደርበዩ። ስለዚ ንብዘላ ዓለም ዘስሕታ ዘሎ ኣብዚ እዋን እዚ እውን እንታይ እዩ? ዲያብሎስን ሰይጣንን ከም ዝበሃሉ ይነግረና ኣሎ ማለት እዩ። ክብሪ ንስሙ ይኹን። ስለዚ ልክዕ ካብታ ኣዳም ካብታ ኦም እቲኣ ካብ ዝበልዕ ጀሚሩ፣ ሕማቕን ጽቡቕን ዝፍልጥ፣ ካብታ ሕማቕን ጽቡቕን ኦም እተፍልጥ ካብ ዝበልዕ ጀሚሩ እንታይ ገይሩ እዩ? ሓጢኣት ናብ ምድሪ እንታይ ገይሩ? ኣትዩ። ሮሜ ምዕራፍ 5 ከም ዝነገረና፣ ከምቲ ኣበሳ ብሰሪ ሓደ ሰብ፣ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ እዩ። ሓጢኣት ብሰሪ ሓደ ሰብኣይ ናብ ምድሪ ዝኣተወ። ሕጂ ኣብ ነፍሲ ወከፍ ሰብ እንታይ ኮይኑ እዩ ማለት እዩ? ሰይጣን ኣትዩ ማለት እዩ። ጎይታ ኣምላኽ ንኣዳም ምስ ፈጠሮ፣ ኣብ ማእከል ገነት ኤደን ምስ ኣቐመጦ እንታይ ገይሩ? ሓንቲ ሕማቕን ጽቡቕን ተፍልጥ፣ ሓንቲ ኸዓ ኣብ ማእከላ ድማ እንታይ ገይሩ? እንታይ ኣቐሚጡሉ? ኦም ህይወት ኣቐሚጡሉ ማለት እዩ። ካብታ ኦም ህይወት ምስ ዝበልዕ ምስ ኣምላኽ ሕብረት ክህልዎ፣ ካብታ ሕማቕን ጽቡቕን ኦም ምስ ዝበልዕ ድማ እንታይ ክኸውን? ምስ ሰይጣን ክሓብር ማለት እዩ። ነጊርዎ እዩ። ካብዛ ኦም እዚኣ ምስ ዝበልዕ እንታይ ክትኮን ኢኻ? ሞት ክትመውት ኢኻ ክብሎ እንከሎ ንርኢ። ኣዳም ድማ ኣክንዲ ንኣምላኽ ዝእዘዝ፣ ኣዳምን ሄዋን ድማ ኣክንዲ ምስ ኣምላኽ ዝሓብሩ እንታይ ክኾኑ ከለዉ ኢና ንሪኦም? ናይ ገዛእ ርእሶም መንገዲ ወሲዶም ካብታ ሕማቕን ጽቡቕን ኦም ተፍልጥ ክበልዑ ከለዉ ኢና ንሪኦም ማለት እዩ። ስለዚ እንታይ ከም ዝገበረ? ናብኦም ሓጢኣት ከም ዝኣተወ፣ ሰይጣን ናብኦም እንታይ ከም ዝገበረ? ከም ዝኣተወ ንሪኦም። ጎይታ የሱስ ንባዕሉ ኣብ ወንጌል ዮሃንስ ምዕራፍ 6 እንተ ደኣ ርኢና፣ ኣቱም ውሉድ ዲያብሎስ ክብሎም ከሎ ንርኢ። ንሳቶም ካብ ኣቦኹም ዲያብሎስ ኢኹም ክብሎም ከሎ፣ ንሕና ደቂ ኣብርሃም ኢና፣ ንሕና ዓሌትና ከምዚ እዩ፣ ንሕና ከምዚ ኢና ክብሎም፣ ኖ፣ ንስኹም ካብ ኣቦኹም ዲያብሎስ ኢኹም፣ ክትቀትሉኒ ድማ፣ ስራሕ ኣቦኹም ድማ ትገብሩ፣ ክትቀትሉኒ ድማ ትደልዩ ኣለኹም ክብሎም ከሎ ንርኢ ማለት እዩ። ዮሃንስ መጥምቕ ድማ እንተ ደኣ ርኢናዮ፣ እንታይ ክብሎም ከሎ ኢና ንርኢ? ከጥምቖም ከሎ፣ ኣቱም ውሉድ ኣትማን ክብሎም ከሎ ንርኢ ማለት እዩ። ስለዚ ሰብ ፍተው ኣይትፍተው፣ ስድራኻ ክርስትያን ኩኑ ኣይኹኑ፣ ክትውለድ እንከሎ ሰብ፣ ከምቲ ዳዊት ኣብ ምዕራፍ 51 ዝበሎ፣ እኖይ ሓጢኣት ጠነሰትኒ ዝበሎ፣ ነፍሲ ወከፍ ሰብ እንታይ ኮይኑ እዩ ዝውለድ? ሓጢኣተኛ ኮይኑ እዩ ዝውለድ ማለት እዩ። እዚ ፈቲኻ ተምጽኦ ወይ ድማ ሓጢኣት ጌርካ ተምጽኦ ገለ ኣይኮነን። እንታይ ደኣ? ነፍሲ ወከፍ ሰብ ክውለድ እንከሎ ብሓጢኣት ጠኒሱ፣ ብሓጢኣት ከዓ ዝውለድ፣ ብሓጢኣት ከዓ ዝነብር ማለት እዩ። ስለዚ ንምንታይ እዩ ሰብ ሓጢኣት ዝገብር? ሓጢኣት ክገብሩ ከለዉ ምስ ሓንሳ ሓንሳ ነብሱ ትጸልዋ። ንምንታይ እዩ ከምዚ ዝኸውን? ንምንታይ እዩ ከምዚ ዝገብር? ሰብ ይብል ሓቂ፣ ሓጢኣተኛ ሰብ ዝኸውን። እቲ ማንነት ኣባኻ ስለ ዘሎ፣ እቲ መርዚ ሓንሳእ ነኺስካ ስለ ዝኾነ፣ ሓጢኣተኛ ማንነት ኣባኻ ክሳዕ ዘሎ እንታይ ትገብር? ናብ ሓጢኣት ዝዳፍኣካ ነገራት ክህሉ ብግዲ እዩ ማለት እዩ። ከምቲ ኣብ ናይ ማርቆስ ድማ ዘሎ፣ ከምቲ ብኣዳም ኩላቶም እንታይ ዝገበሩ? ዝሞቱ ኢሎም ማለት ሓቂ። ስለዚ ብኣዳም እንታይ ኮይኑ? ኩሉ ሰብ እንታይ ኮይኑ? ሞይቱ እዩ። ኩሉ ሰብ እንታይ ኮይኑ? ሓጢኣት ገይሩ እዩ። ኩሉ ሰብ ድማ በዲሉ እዩ ማለት እዩ። ስለዚ ክፉእ ነገር እንተገበረ ሰብ እንታይ ኣይኮነን? ኣይገርመናን እዩ። ምኽንያቱ ማንነቱ ብዓብዩ እንታይ እዩ? ክፉእ እዩ። ሓደ ካብቲ እግዚኣብሔር ንደቂ እስራኤል ክእዝዞም እንከሎ እንተ ደኣ ርኢናሲ፣ እንታይ ኢልዎም? እንታይ ትእዛዝ ሂቦም? ኣብ ምዕራፍ 20 ትእዛዝ ክህቦም ከሎ፣ ኣይትመነ፣ ግራት ብጻይካ ኣይትመነ፣ ሰበይቲ ብጻይካ ኣይትመነ፣ ኣድጊ ብጻይካ ኣይትመነ፣ ንብረት ብጻይካ ኣይትመነ። ሓቂ? ምኽንያቱ he knows፣ ኣምላኽ ፈልጥ። እቲ ምንጪ ኣብ ምንታይ ስለ ዝኾነ? ኣብ ልቢ እዩ። ክፉእ ነገር ክትገብር እንከለኻ ሲ ቅድም ኣብ ምንታይ እዩ ዝህለም? ኣብ ልብኻ እዩ ዝህለም። ስለዚ ዝኾነ ዓይነት ነገራት እንተጌርካዮ፣ ንሰብ ነገርካዮ ሲ ክጸድቕ ኣይክእልን። ኣብ ልቡ እንታይ ኮይኑ? ኦልሬዲ ከምቲ ኤርምያስ ምዕራፍ 17 ዝብለና፣ ልቢ ሰብ ጎርሐን ሕሱምን እዩ። ኣዝዩ ሕሱም፣ ምንም ካብ ክትዕረ ኣይትኽእልን ኢኻ ማለት እዩ። ስለዚ ሓጢኣት ማዕረ ክንድዚ እንታይ ዝገበረ እዩ? ኣዝዩ ሓያል፣ ኣዝዩ ክፉእ፣ ኣዝዩ ጨካን፣ ጨኪኑ ዝሕዝ ንጉስ እዩ ማለት እዩ። ሓንሳብ ምስ ሓዘካ ዘይገድፈካ ማለት እዩ። ሓንሳብ ምስ ሓዘካ ሓጢኣት ኣይገድፈካን እዩ። ክርስቶስ ጥራይ ሓራ ከውጽኣካ ዝኽእል። That's why እንታይ ኢሉ? ወዲ ኣምላኽ ድማ ግብሪ ዲያብሎስ ከፍርስ እዩ ዝተገልጸ። ስለዚ ብዘይካ ክርስቶስ ንሓጢኣት ክስዕሮ ዝኽእል ሰብ የለን። ብዘይካ ክርስቶስ ንሓጢኣት ክስዕሮ ዝኽእል ሰብ የለን። ስለዚ ንሓጢኣት እንስዕረሉ እንታይ እዩ? ክርስቶስ ኣባና ስለ ዘሎ፣ ክርስቶስ ኣባና ብርቱዕ እምበር ድኹም ኣይኮነን ስለ ዝበለና፣ ንሓጢኣት እንስዕረሉ ክርስቶስ ኮይንና ኢና። ድኾነ ዓይነት ሃይማኖት ግበር ዝብለካ ግን እንታይ ክትገብሮ ኣይኮነን። ዝሓለፈ መጽሓፍ ጋላትያ ክነጽንዕ ከለና ርኢና ሓቂ። ኩሎም ትሕቲ ሕጊ ዘለዉ እንታይ ኮይኖም እዮም? ወዲቖም እዮም። ሓቂ ዶ? ብሕጊ ንሓጢኣት ክትስዕሮ ኣይትኽእልን። The only way ንሓጢኣት ክትስዕሮ ትኽእል፣ ኦቨርካም ክትገብሮ ትኽእል ንሓጢኣት እንታይ እዩ? ክርስቶስ ኣባኻ ክህሉ እንከሎ እዩ። ክብሪ ንኣምላኽ ይኹን። ብክርስቶስ ኮንካ ጥራሕ ኢኻ ክትስዕሮ እትኽእል ማለት እዩ። ስለዚ ከምኡ ኣብ ኩላቶም ዘለዉ ንሳቶም እንታይ እዮም? ህያዋን እዮም ማለት እዩ። ስለዚ ብእምነት ድማ እንታይ ኮይኖም ይነብሩ እዩ? ህያው ኮንካ ትነብር ማለት እዩ። ስለዚ ብእምነት ጥራሕ ኢኻ ንሓጢኣት ክትስዕሮ ከም ትኽእል ቃል ኣምላኽ ዝነግረና ማለት እዩ። ስለዚ ከምቲ ልክዕ ሓጢኣት ከይገበርና ሓጢኣተኛታት ኮይና ንውለድ፣ ጽድቂ ድማ ልክዕ ከምኡ እዩ። ሓቂ? ጽድቂ ሲ፣ ጽድቂ ምስ ገበርና ኣይኮናን ጸዲቕና። ገለ ነገር ምስ ገበርና ኣይኮናን ጸዲቕና ማለት። እንታይ ደኣ? ብእምነት ብጎይታ የሱስ ምስ ኣመንና፣ ጽድቂ ኣምላኽ እንታይ ጌርና? ተቐቢልና ማለት። ከምኡ ድማ ሓጢኣት ድማ፣ ሓጢኣት ምስ ገበርካ ኣይኮንካ ሓጢኣተኛ ኮንካ ማለት እዩ። እንታይ ደኣ? ክትውለድ ከሎ ሓጢኣተኛ ስለ ዝኾንካ፣ ትገብሮ ዘበለ ድማ ሓጢኣተኛ ኮንካ ትነብር ማለት እዩ። ቆልዓ ብባህሪኡ ውልድ ክብል ከሎ እንታይ እዩ? ንዓይ ቀናእ ኮይኑ እዩ ዝውለድ። ሓቂ? ከምኡ እንድዩ ባህሪ ናይ ቆልዓ። እንታይ ኮይኑ እዩ ከምኡ ዝውለድ? ሓጢኣተኛ ስለ ዝኾነ። ፍትው ጽላእ ከምኡ እዩ ቆልዓ። ንምንታይ ቀናእ ኮይኑ? ንምንታይ ንዓይ ንዓይ ጥራሕ ዝብል? እዚ ኩሉ ባህሪ ሰይጣን እዩ። ስለዚ ቆልዓ ኣብ ድሌቱ ዓይነት ይወለድ። እናቐጻዕካ ዲኻ ትሕልዎ እምበር፣ ክሳዕ ባዕሉ ወሲኑ ዝቕበል ሓጢኣተኛ ኮይኑ እዩ ዝነብር ማለት እዩ። ግን ከ ይብል እዛ ቃል ናይ 17 ከኣ እንታይ ኮይኑ ኢኻ ኢሎም? ደቅኹም ውሉድኩም ከኣ እንታይ እዮም? ቅዱሳን እዮም ከኣ ይብል። ንምንታይ ቅዱሳን ኮይኖም እንተ ኢልና ግና፣ ኣብ ትሕቲ ኣመንቲ ስድራ ክዓብዩ እንከሎ ግና፣ ካብ ብዙሕ ክፉእ ነገር እናተሓለዉ፣ ካብቶም ኣብ ከባቢኦም ዘለዉ እናተሓለዉ፣ እግዚኣብሔር ድማ ምእንቲ እታ ቤት እቲኣ እናገበረ ድማ እናቐደሶም ስለ ዝመጽእ እዩ። ክብሪ ንኣምላኽ። ስለዚ ኣብዚ ዘሎ ፍልልይ፣ ሮሜ ምዕራፍ 9 ቁጽሪ 3፣ ምዕራፍ 3 ቁጽሪ 9 ድማ፣ ካብኣቶም ንሕሸሉ ዶ ኣለና? ሓንቲ እኮ ኣይሁድ ኮነ ጽርኣውያን ኩላቶም ትሕቲ እንታይ እዮም ኢሉ? ትሕቲ ሓጢኣት ምዃኖም ቅድም ከሲስና ኣለና። እሞ ሕጊ ኣምላኽ ኣለካ ድዩ? እሞ ከምዚ ኣለካ ድዩ? ኣይሁዳውያን ኮነ ጽርኣውያን ኩላቶም ትሕቲ ምንታይ? ትሕቲ ሓጢኣት ምዃኖም ከሲስና ኣለና። ስለዚ ኩሉ ትሕቲ ሓጢኣት ምዃኑ ቅድሚ ኩሉ ሰብ ክፈልጦ ይግባእ ማለት እዩ። ኣይሁዳዊ ኹን፣ ጾርኣዊ ኹን፣ ኦርቶዶክስ ኹን፣ ካቶሊክ ኹን፣ ጴንጤ ኩሉ ኣብ ዝተፈላለዩ ዝሰርካ ህንጻ ኩሉ ትሕቲ ሓጢኣት እዩ ማለት እዩ። ሽዑ ቀጺሉ እንታይ ኢሉ? ቁጽሪ 10፣ ከምኡ ኸዓ ተጻሒፉ ኣሎ ኢሉ። ሓደ እኳ ጻድቕ የልቦን። ሓደ እኳ እንታይ የለን? ጻድቕ የልቦን። ሓደ እኳ ዘስተብህል የልቦን። ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘበሉ፣ ኩላቶም ከዓ ሓቢሮም ዘይጠቕሙ ኾኑ፣ ጽቡቕ ዝገብር የልቦን። ሓደ እኳ የልቦን። ስለዚ እንታይ ሰብ ጽቡቕ ዘይገብር? ልቢ ስለ ዝተበላሸወ። ንኣምላኽ ዝደልዮ የለን። ኩላቶም ዘንበሉ። ገና ሓቂ በድሕሪ መንገዶም ከይዶም እዮም ኩላቶም። ስለዚ እቲ ሓጢኣት ኣብዚ ኢና ንሪኦ ዘለና ማለት እዩ። ኣዳም ካብታ ኦም እቲኣ ክወስድ እንከሎሲ ከምዚ ተራ ምብላዕ ገና ኣይኮና ንቆጽሮ ዘለና። ትርጉሙ እንድሕር ተረዲእና፣ እንታይ ዝገብር ዘሎ ኣዳም ካብታ ኦም እቲኣ ክበልዕ ከሎ እንተራኢና፣ ኣነሲ ካብ ምኽሪ ኣምላኽ ዝሓይሽ ነገር ረኺበ ኣለኹ። ብኸምዚ ምጽዳቕ ይሕሸኒ። ከም ኣምላኽ ክኾንስ በዚ ናተይ መንገዲ ምኻድ ይሕሸኒ እዩ ዝብል ዘሎ ማለት እዩ። That's why ድማ ኩሉ ዓይነት ሃይማኖት መሰረቱ እንታይ ዝኸውን? ብግብረይ፣ ብናተይ መንገዲ። ኣምላኽ ብእምነት ክትጸድቕ እናበለካ ከሎስ፣ ኖ፣ ኣነ ብግብረይ ዝጸድቕ ትብል ማለት እዩ። ኣምላኽ እኮ ሓጢኣትካ ሓዲግካ ብደም የሱስ ኖ፣ ከምኡ ጥራሕ ከምዚ ከምዚ ገይረ። ኩላቶም መንገዶም ዘንበሉ ክብል እንከሎ፣ እዚ ዝኽፍእ ሓጢኣት እዩ ማለት እዩ። ስለዚ ሓጢኣት ማለት እንታይ ምዃኑ ማለት እዩ? ካብ መንገዲ ኣምላኽ ወጺኻ ብመንገድኻ ምኻድ ማለት እዩ። ቀዳማይ ትርጉም ናይ ሓጢኣት እንታይ እዩ? ዕላማኻ ምስሓት ማለት እዩ። ዕላማ ምስሓት ማለት እዩ ሓጢኣት። ዕላማ ምስሓት ማለት እቲ ኣምላኽ ዝመደበልካ ነገር ገዲፍካ በቲ ናትካ መንገዲ ምኻድ ማለት እዩ። እዚ መንገዲ ኣምላኽ፣ እዛ ኦም ህይወት እዚኣ ብልዓያ እናበለካ ከሎስ፣ ኖ፣ ኣነ ግና ካብዛ ሕማቕን ጽቡቕን እተፍልጥ ኦም ካብኣ ክበልዕ እየ፣ ብኣኣ ድማ ኣዒንተይ ይክፈት ከም ኣምላኽ ድማ ክኸውን እየ ብዝብል ብናትካ ኣረዳድኣ፣ ኖ፣ ኣነ እሞ ከምዚ ዝርድኣኒ፣ እዚ ናይ ሎሚ ዘሎ ኣመላኽታ ማለት እዩ። ንዓይ ከምዚ ዝመስለኒ፣ I don't care about your idea ዝብለካ ወለዶ ማለት እዩ። ነዚ መንገዶም ዘንበሉ ይብለና ማለት እዩ። ኢሳያስ 42:3 ከምኡ ዝብለና ሓቂ። ኩላቶም እና እንታይ እዮም? ናብ መንገዱ በብዝመስሎ ይኸይድ ነበረ። ጎይታ የሱስ ምስ መጸ ድማ ፋሕ ዝበለ ኣባጊዕ ረኣየሞ፣ ደንገጸለን። ጓሳ ዘይብለን ፋሕ ዝበለ። ነፍሲ ወከፍ ሰብ ሎሚ እንተ ርኢናዮ ድማ ከምኡ እዩ ሓቂ። እምነተይ ኣለኒ፣ ሃይማኖተይ ኣለኒ፣ ናተይ ኣለኒ፣ ናብ ኣምላኽ ኖ ኣይኮነን። ናትካ ዝበሃል ነገር የለን። መንገዲ ሓንቲ እያ፣ ጎይታ የሱስ። ስለዚ ኩላቶም ናብ እንታይ ገይሮም? ናብ መንገዶም ዘንበሉ ይብለና ማለት እዩ። ነዚኣ ኢኻ ጎይታ እንታይ ክገብር መጺኡ? ክመልሳ መጺኡ ማለት እዩ። ስለዚ ሓጢኣት መበገሲኡ እንታይ እዩ? ናትካ ምርጫ፣ ኣክንዲ ምርጫ ጎይታ ምርጫኻ ምምራጽ፣ ኣክንዲ ምኽሪ ኣምላኽ ምኽርኻ ምምራጽ ማለት እዩ። እዚ እቲ መጀመርታ መበቆል ናይ ሓጢኣት ዝኾነ ማለት እዩ። ካብዚ ዝመንጨወ ኸኣ እንታይ ይገብር ሰብ? ሓጢኣት ይገብር ማለት እዩ። ኣብ ሮሜ ምዕራፍ 7 እንታይ ኢሉ ኣሎ? እቲ ሓጢኣት ካብ ትእዛዝ ኣምሲሉ ትምኒት ኣለዓዓለለይ ኢሉ። ስለዚ ረኣይዎ፣ ሰብ ሓንሳእ ምርጭኡ፣ ፍቓዱ ማለት እዩ። ኣዳም ብፍቓዱ ብምርጭኡ እንታይ ገይሩ? ንኣምላኽ እንታይ ገይሩ? ካብ ምኽሪ ኣምላኽ ምኽሪ ሰይጣን መሪጹ ማለት እዩ። ልክዕ ድማ ኣብ ሮሜ ምዕራፍ 7 ክዛረብ ከሎ ጳውሎስ ድማ እቲ ሓጢኣት ብትእዛዝ ኣምሲሉ ትምኒት ኣለዓዓለለይ ማለት እቲ ፍቓዱ እንታይ ኮይኑ ሕጂ? ቀደም ፍቓድ ኣምላኽ ጥራሕ ነይሩ። ዳሕራይ ግና እንታይ ገይሩ? ትምኒት መጺኡ ማለት እዩ። ዲዛየር መጺኡ። ስለዚ እንታይ ክገብር ከሎ ንሪኦ? ኣክንዲ ናይ ኣምላኽ ውሳኔ ዝውስን ኩሉ ሳዕ እቲ ፍቓዱ ምስ ፍቓድ ሰይጣን እንታይ ኮይኑ? ሓቢሩ እዩ ማለት እዩ። ድሕሪ ሓጢኣት ሰብ ምስ ሰይጣን እንታይ ኮይኑ? ሓደ ኮይኑ። በዚ ኸኣ ኣንለስ ናብ ክርስቶስ ዘይመጺኻ ድማ ካብዚ ነገር እዚ ሓራ ክትወጽእ ፈጺምካ ኣይትኽእልን ኢኻ ማለት እዩ። That's why ድማ ኩሉ ሳዕ ሓጢኣት እንገብር፣ ሓጢኣተኛ ሰብ ብፍቓድና ምስ ሰይጣን እንታይ ዝገበርና? ስለ ዝሓበርና እዩ ዝነገርና። ካብ ስጋ ዝተወልደ እሱ እንታይ እዩ? ስጋ እዩ። እቲ ካብ መንፈስ ዝተወልደ ድማ ንሱ እንታይ እዩ? መንፈስ እዩ። ካብ ስጋ ዝተወልደ ስጋ እዩ ክብል እንከሎ ኩሉ ትገብሮ ዘበለ ናይ ስጋ ማለት እዩ። መንፈሳዊ ነገር ዘይሓስብ ማለት እዩ። ኣንለስ ዳግም ተዘይተወሊድካ ካብ መንፈስ ዝተወልደ ግና ነቲ መንፈሳዊ ነገራት ንዑ እዩ ዝደሊ ማለት እዩ። ካብ ስጋ ዝተወልደ ግና መጀመርቱ እንታይ ዝገብር? ናይ ስጋ ነገር ጥራሕ እዩ ዝደሊ። ከመይ ገይሩ ይጥዕመኒ? ከመይ ገይሩ ንዓይ ስጋይ ከመይ ገይሩ ይምጮ? ከመይ ገይሩ እምበር ብዛዕባ ኣምላኽ ክሓስብ ግዜ የብሉ ማለት። ካብ መንፈስ ዝተወልደ ካስ እንታይ እዩ? መንፈስ እዩ ክብል ከሎ ንርኢ ማለት እዩ። ክብሪ ንኣምላኽ ይኹን። ስለዚ ትርጉም ናይ ሓጢኣት እንታይ ምዃኑ፣ ዕላማ ምስሓት ምዃኑ ኢና ንርኢ ማለት እዩ። ስለዚ ዕላማ ምስሓት እንድሕር ኮይኑ ትርጉም ናይ ዕላማ ሓጢኣት እንታይ እዩ ጥራሕ ዘይኮንና ክንብል እንታይ ከዓ ክንብል ኣለና ማለት እዩ። ዕላማ መስሓት እንታይ እዩ? ኣምላኽ ንኣዳም ክብሎ እንከሎ ሓጢኣት ኣይትግበር ኣይኮነን ኢልዎ ማለት እዩ። ሓጢኣት ኣይትግበር ኣይኮነን ኢልዎ። ሓቂ እንታይ ኢልዎ? ካብዛ ኦም እዚኣ፣ ካብዛ ኦም እዚኣ ግን ክበልዕ ማለት እዩ። ስለዚ ዕላማኻ ምስሓት ማለት ካብቲ ናይ እግዚኣብሔር ምኽሪ ምውፃእ ማለት እዩ። ካብቲ እግዚኣብሔር ዝመደበልካ፣ ካብቲ እግዚኣብሔር ዘዳለወልካ ምድሓን ካብኡ ምውፃእ ምዃን ማለት እዩ። እንተ ደኣ ርኢናዮ ኣብ 15 ናይ ሉቃስ እቲ ጥፉእ ወዲ እንታይ ኮይኑ? ሓቂ ካብ ቤት ኣቦ ምስ ወፀ፣ ናብ እንዳ ሓሰማታት ከይዱ ንኸብዱ ዘፅግበሉ ነገራት እንተረኸቡ ኮይኑስ ናብ ቤት ሓሰማታት ይኸይድ ነይሩ። ሓቂ እቲ ቀዳማይ ሓጢኣት ግን እንታይ እዩ? ካብ ቤት ኣቦ ምውፅኡ እዩ። ሓቂ the same thing ድማ እቲ ዳሕራይ ዘጋጠሞ ኣይኮነን። እቲ ሳዕቤን እንታይ ስለ ዝኾነ? ካብ ቤት ኣቦ ስለ ዝወፀ እዩ። ሓጢኣት ድማ ልክዕ ከምኡ እዩ። ካብ ዕላማ እግዚኣብሔር፣ ዕላማና ስለ ዝሰሓትና ኢና ብዙሕ ሓጢኣታት ንገብር ማለት እዩ። እቲ ንገብሮ ሓጢኣት ኣይኮነን እቲ ቀንዲ ምንጩ። እቲ ደጋዊ ሓጢኣት ኣይኮነን፣ ንሱ ኣይኮነን እቲ ቀዳማይ ቁም ነገሩ። እንታይ ደኣ እንተኢልና፣ እቲ ኣምላኽ ዝመኸረልና ምኽሪ ስለ ዘይተቐበልናዮ እዩ። The same thing ድማ ወላ እቲ ኣብ ቤት ኣምላኽ ዝነበረ ዝክርዎ ንሕና እውን ተሓዊ ኣብቶም ጥፉኣት ማለት እዩ። ንሱ ንባዕሉ እቲ ዕላማ ኣምላኽ ስሒትዎ። ስለዚ ዕላማ ኣምላኽ ምስሓት ማለት ናይ ባህሪ ለውጢ ምግባር ኣይኮነን። ጥዑይ ሰብ፣ ሞራላዊ ሰብ ምዃን ማለት ኣይኮነን። ሞራላዊ ነይሩ ሓቂ። ኣብ ቤት ኣቦኡ ነይሩ፣ ጥዑይ ብባህሪ ገለመለ እዩ ነይሩ። ግን እንታይ ገይሩ? ነቲ ጠፊኡ ዝነበረ ሓዉ ምስ ረኸቦ ግን እንታይ ገይሩ? ቀኒኡሉ ማለት እዩ። ሓቂ ዶ? ስለዚ ዕላማ ኣምላኽ ምርካብ ማለት ሲ ጠባይካ ጽቡቕ ምዃን፣ ኣካይዳኻ ቅድሚ ሰባት ጽቡቕ ምዃን፣ እሱ ጥራሕ ኣይኮነን። ካብኡ ሕልፍ ዝበለ ነቲ ናይ እግዚኣብሔር ዕላማ ምርኣይ ማለት እዩ። ስለዚ ወላ ጠባይካ ጽቡቕ ኮይኑ ኣብ ቤት ኣቦኻ እንተሃለኻስ ዕላማ ኣምላኽ ክትስሕቶ ትኽእል ኢኻ። ሓጢኣት ዕላማ ኣምላኽ ምስሓት ማለት እዩ። ስለዚ ኣምላኽ ካብዚ እዩ ከናግፈና ዝደሊ ማለት እዩ። That's why እንታይ ኢሉ? ኩላቶም ሓጢኦም ክብሪ ኣምላኽ ድማ ስኢኖም ይብለና ማለት እዩ። ኩላቶም ሓጢኦም ክብሪ ኣምላኽ ድማ ስኢኖም። ክብሪ ኣምላኽ ምስኣን ማለት ልክዕ ሰብ ምስ ሓጠ እንታይ ይኾን? ሓፊሮም፣ ሓቂ ሓፊሮም፣ ክፉእ ፈሊጦም ነብሶም ክኸዱ ፈቲኖም ማለት እዩ። ክብሪ ኣምላኽ ምስኣን ማለት። ክብሪ ኣምላኽ ክህሉ ከሎ ግና እንታይ ዝገብረካ? ኣይትሓፍርን ኢኻ። እግዚኣብሔር እንታይ ይገብረካ? የጎልብበካ። ስለዚ ካብ ክብሪ ኣምላኽ ምርሓቕ ማለት ሕፍረትካ ምቕላዕ ማለት እዩ። ማለት ብዘይ ክብሪ ኣምላኽ ምንም ነገር ስለ ዘየለ ማለት። ስለዚ ካልኣይ ትርጉም ናይ ሓጢኣት እንታይ እዩ? ምፍራስ ሕጊ እዩ። ሓጢኣት ምፍራስ ሕጊ እዩ። ናብ ቀዳማይ ዮሃንስ ምዕራፍ 3 ቁጽሪ 4። ሓጢኣት እንታይ እዩ? ኩሉ ሓጢኣት ዝገብር ዘበለ ንሱ እንታይ እዩ ዝገብር ዘሎ? ሕጊ እዩ ዘፍርስ። ስለዚ ሓጢኣት እንታይ እዩ? ሕጊ ምፍራስ ማለት ሓደ ነገር፣ ሓደ ፖሊሲ እንድሕር ደኣ ካብዚ ስፒድ ሊሚት እዚ ኣይትውፃእ እንድሕር ደኣ ኢልካ፣ ካብቲ ስፒድ ሊሚት ትወፅእ እንድሕር ደኣ ኣለኻ ኮንካ እንታይ ትገብር ኣለኻ ማለት እዩ? ሓጢኣት ትገብር ኣለኻ ማለት እዩ። ኣምላኽ ዝሰርዖ ሕጊ ድማ ንዕኡ ብምፍራስ ድማ እንታይ ትገብር ኣለኻ? ኣይትብላዕ ዝበለካ፣ ኣይትግበር ዝበለካ ድማ ንዕኡ ብምፍራስ ድማ እንታይ ትገብር ኣለኻ? ሓጢኣት ትገብር ኣለኻ ማለት እዩ። ስለዚ that's why ድማ ኣብ ቀዳማይ ቆሮንቶስ ምዕራፍ 9 እንታይ ኢሉ? ብሕጊ ክርስቶስ እምበር ብሕጊ ኣምላኽ ዘይኮንኩ ክንሰይ እዩ። ብሕጊ ክርስቶስ። ስለዚ ሰብ ዳግም ምስ ተወልደ ግና እንታይ ኣሎ? ሕጊ መንፈስ ህይወት ኣብ ውሽጡ ኣሎ። ሓቂ ሮሜ ምዕራፍ 8 ቁጽሪ 3 ከምኡ ይብለና፣ ሕጊ መንፈስ ህይወት ኣባና ኣትዩ። ዳግም ዝተወልደ ግና ኢሉ ኣብ ምዕራፍ 9 ብዛዕባ እቶም ኣሕዛብ ክዛረብ ከሎ ዝበሎ ሃዋርያ ጳውሎስ እዩ። ብዘይ ሕጊ ክርስቶስ ዘይኮኑ፣ እሱ ግና ብሕጊ ክርስቶስ እዩ። ስለዚ ሕጊ ክርስቶስ ኣባና ሓዲሩ ኣሎ። ሓጢኣት ንኸይንገብር ዝሕዘና እንታይ እዩ? እቲ ሕጊ መንፈስ ክርስቶስ እዩ። መንፈስ ቅዱስ እዩ። ሎሚ ሓጢኣት ክንገብር ከለዉ እንታይ ይብለካ ውሽጥኻ? ኖ፣ ግደፍ እናበለ ውሽጥኻ እንታይ ይገብረካ? ይቕስቅሰካ። ሓቂ ዶ? ምኽንያቱ እንታይ ስለ ዘሎ ይባኻ? መንፈስ ቅዱስ ሓዲሩ ስለ ዘሎ እንታይ ይገብረካ? ግደፍ፣ ግደፍ እናበለ ይዛረበካ ውሽጥኻ ማለት እዩ። እዚ እቲ ሕጊ ክርስቶስ ኢልዎ ዘሎ፣ እቲ ሕጊ መንፈስ ህይወት ድማ ኢልዎ ዘሎ ኣብ ሮሜ ምዕራፍ 8 ቁጽሪ 3 ሓደ ሓሳብ እዩ ማለት እዩ። ስለዚ ነዚ ዓሚፅካ ትገብር እንድሕር ደኣ ኮንካ፣ ንሕልናኻ መንፈስ ቅዱስ ኣብ ውሽጥኻ እናተዛረበካ፣ ኩሉ እንተ ደኣ እናተዛረበካ ኮን ሓጢኣት ትገብር እንድሕር ደኣ ኣለኻ ኮንካ ግን ዓማጺ ኢኻ ማለት እዩ። ትዕምጽ ኢኻ ዘለኻ። ስለዚ ኮነ ኢልካ ሓጢኣት ምግባር ማለት ሕሰብ ማለት እዩ። እዚ ድማ ኣብ ሮሜ ምዕራፍ 10፣ ምዕራፍ 1 ቁጽሪ 9፣ እቶም ሕሱማት ኢልዎም ዘለዉ ፈሊጦም ኣምላኽ ግደፍ እናበልካ እናተዛረብካ ከሎ፣ ሕልናኻ እናመስከረልካ ከሎ፣ ኣብ መንፈስ ቅዱስ ኣብ ውሽጥኻ ኮይኑ እንዳነገረካ እንከሎ ትገብር ምዃንካ ግን ሕሰም እዩ። እንዳፈለጥካ ትገብሮ ሓጢኣት ብፍላይ እግዚኣብሔር ኣዝዩ ኣዝዩ ዝቁጥዖ ሓጢኣት እዩ። ሓይሊ ስኢንካ ሰብ ሓጢኣት ክገብር ይኽእል እዩ። ኮነ ኢልካ ትገብሮ ግና ኣዝዩ ኣዝዩ ኢቭል ንብሎ ናይ መጽሓፍ ቅዱስ ሕሰም ይበሃል። ሮሜ ምዕራፍ 1 ቁጽሪ 29 ክትርእይዎ ትኽእሉ ኢኹም። ስለዚ ሎሚ ግና እንታይ ኣለና? መንፈስ ቅዱስ ተቐቢልና ኢና። ሕጊ ንኸይነፍርስ ዝሕዘና፣ ግደፍ፣ ሕጊ ኣምላኽ ግበር፣ ሕጊ ክርስቶስ ፈጽሙ ከም ዝብል፣ ሕጊ ክርስቶስ ክንፍጽም እንታይ ገብረና? መንፈስ ቅዱስ ደጋጊሙ እንታይ ገብረና ኣሎ? ይዛረበና ኣሎ። ሳልሳይ ትርጉም ናይ ሓጢኣት እንታይ እዩ እንተኢልና፣ ዓመጻ እዩ፣ ሕጊ ዘይምህላው። ዓመጻ፣ ሕጊ ዘይምህላው። ወዲ ጥፍኣት ክመጽእ ከሎ ኣብ ካልኣይ ተሰሎንቄ ምዕራፍ 2 ቁጽሪ 3 እንታይ ኢልዎ ኣሎ? ሰብኣይ ዓመጻ ኢልዎ ኣሎ። ሰብኣይ ዓመጻ ወይ ድማ ወዲ ጥፍኣት ኢልዎ ኣሎ። ሰብኣይ ዓመጻ ማለት ንኹሉ ዓመጻ ዘፍርስ፣ ኣብ ትንቢት ዳንኤል ንሕግን ዘማትን ድማ ክልውጥ ኢልዎ ኣሎ። እቲ ጸረ ክርስቶስ ክመጽእ ከሎ ናብ ምድሪ ንኹሉ ሕጊ፣ ንኹሉ ስርዓት ክልውጥ፣ ከምዚ ሕጂ ሎሚ ፓፕ ናይ ካቶሊክ ዝብሎ ዘሎ፣ ነቲ ኣቦና ኣብ ሰማይ ትነብር እኳ ሲ ሽግር ኣለዎ እሞ ከም ብሓድሽ ክልወጥ ኣለዎ ናብ ምባል ገጾም በጺሖም ዘለዉ። ሕጊ ምልዋጥ፣ ዓመጻ፣ ሕጊ ዘይብሉ ማለት ከም ድሌቱ ዝኸይድ ማለት እዩ ሓጢኣት። ዓጋቲ ዘይብሉ፣ ከም ዝመሰሎ፣ ከም ዝተሰምዖ ዝኸይድ ማለት እዩ። ስለዚ ሓጢኣት እንታይ ማለት እዩ? ከም ዝደለየካ፣ ከም ዝመሰለካ ምኻድ ማለት እዩ። ስለዚ እቲ ወዲ ጥፍኣት ክመጽእ እንከሎ ኣማን እንታይ ኣሎ? ሕጊ ክርስቶስ ኣለዎ ውሽጢ ኢልና ሓቂ እዩ። እቲ ኣንቲክራይስት ግን፣ እቲ ጸረ ክርስቶስ ክመጽእ ከሎ ግን እንታይ ኣሎ? ሕጊ ኣለዎ። በቃ ሓንቲ ሕጊ ይፈልጥ። ሕጊ ኣብኡ ይሰርሕ። ድሌቱ እዩ ዝገብር። ክዕምጽ ምንም ድሕር ኣይብልን። ክሰርቕ ምንም ድሕር ኣይብልን። ክሕሱ ምንም ድሕር ኣይብልን። ስለዚ እዚ ባህሪ ናይ ሓጢኣተኛ እዩ ማለት እዩ። ዓመጻ ወይ ድማ ሕጊ ዘይምህላው፣ ምእባስ ድማ እቲ ራብዓይ ትርጉም እዩ። ዓመጻ ድማ እቲ ሓምሻይ ትርጉም እዩ። ካብ ኩሉ ዓመጻ ሓራ ምእንቲ ከውጽኣና ኢሉ ኣሎ ኣብ ቲቶስ ምዕራፍ 2 ቁጽሪ 14። ስለዚ ጎይታ የሱስ ክርስቶስ ሓደ ካብቲ ዝተገልጸሉ እንታይ እዩ? ካብ ኩሉ ዓመጻ ሓራ ምእንቲ ከውጽኣና ማለት እዩ። ስለዚ ባህሪ ናይ ሰብ ኔቸር እንታይ እዩ? ዓማጺ፣ ሓቂ፣ ከታልል እዩ ዝደሊ። ሓደ ግዜ ሲ እንታይ ኢሉ ሓደ ክዛረብ ከሎስ፣ ኣብ ማኪና እናዘወሮ እንከሎስ፣ ሕጂ እታ ጓሉ እንዳተሰእት ኣቢላቶ ማለት እዩ። ሕጂ ኮፍ በሊ ኢልዋ፣ ምስማዕ ኣብያቶ። ኮፍ በሊ ኢልዋ፣ ምስማዕ ኣብያቶ። ዳሕራይ ካልኣይ ሳዕ፣ እንድሕር ዳ ካልኣይ ሳዕ፣ ሳልሳይ ሳዕ ድሕር ዲምክኒ ግና ማኪና ጠው ኣቢለ ክቐጽዓኪ ኢልዋ። ሕጂ ከይዳ ግን ኮፍ ኢላ ብድሕሪት ማለት እዩ። ሽዑ ምልስ ኢላ፣ ዳድ ኢላ፣ ዳድ፣ ሕጂ ብልበይ ግን ተስኤ ዘለኹ ኢላቶ። ሕጂ ሰብ ብውሽጡስ ዓማጺ እዩ። ወላ ገለ ነገር ፈሪሑ ኮፍ እንተበለሲ፣ ብውሽጡ እንታይ ዓመጻ ዝመልኦ ህዝቢ። ስለዚ እንታይ ኢሉ ቃል ኣምላኽ? ካብ ኩሉ ዓመጻ እንታይ ክገብረና እዩ? ከድሕነና ኢሉ። ክርስቶስ ከድሕነና ከሎ ግን ደጋዊ ትርኢት ጥራሕ ኣይኮነን ቀይርና። እታ ቆልዓ ብውሽጢ ብልበይ ግና ጠው ኢለ እየ ዘለኹ ኢላቶ። ዓማጺት ኢልዋ ማለት እዩ። ዓማጺት። ሕጂ ጎይታ ግና ከምኡ ኣይኮነን። ውሽጥና እዩ ዝልውጦ። ክብሪ ንኣምላኽ። ኣብ ልብኻ እዩ ለውጢ ዝመጽእ ማለት። ልብኻ ምስ ተለወጠ ግና ደገኻ እንታይ ይኸውን? ይልወጥ። ቲቶስ ምዕራፍ 2 ንመልከታ። ቲቶስ ምዕራፍ 2። 14። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና ንርእሱ ኢሉ ሰናይ ግብሪ ዝቐንእን ገንዘቡ ክንኮኖን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ እዩ። ስለዚ ንርእሱ ሰናይ ግብሪ ዝቐንእ፣ ናይ ጎይታ ነገር ዝቐንእ፣ ናይ ጎይታ ነገር ዝደሊ ክንኮኖሲ ካብ ዓመጻ ዘበለ ድሕነት። ዓማጺ ሰብ እንታይ ክገብር ኣይክእልን? ንኣምላኽ ኣይደልን። ዓማጺ ሰብ፣ መታለሊ ሰብ ንኣምላኽ ኣይደልን። ምኽንያቱ ናቱ ድሌት እዩ ዝገብር። ስለዚ ካብ ዓመጻ ዘበለ ግን እንታይ ጌርና? ጎይታ ኣድሒንና እዩ። ሻድሻይ ሕሰም እዩ። ሻብዓይ ትርጉሙ ድማ ክፍኣት እዩ፣ ዊክድነስ፣ ክፉእ ነገር ትሓስብ። ኣብ ዘመን ኖህ እንታይ ኮይኑ? ሕልና ወዲ ሰብ ድማ እንታይ እያ? ክፉእ ጥራሕ ዝሕልን ኮይኑ፣ ክፉእ ጥራሕ። ኩሉ ብሕልናኦም ዝሕልንዎ ሲ ክፉእ ጥራሕ ኮይኑ ማለት እዩ። ምንም ጽቡቕ ነገር ዘይብሉ። ሻሙናይ ትርጉሙ ረሲእነት እዩ። እቲ ሻሽዓይ ትርጉሙ ድማ ዘይምእዛዝ፣ ንቓል ኣምላኽ ዘይምእዛዝ፣ ንቓል ኣምላኽ ድማ ዘይምሕላው እዩ ሓጢኣት። ንቓል ኣምላኽ እናሰማዕካዮ፣ እናሰማዕካዮ፣ እናረኣኻዮ ዘይምስማዕን ዘይምእዛዝን እንታይ እዩ? ሓጢኣት እዩ። ዕብራውያን ምዕራፍ 2 ከምኡ እዩ ዝብለና። ስለዚ ዮሃንስ ምዕራፍ 7 ድማ ንሕጊ እንታይ ትገብርዎን ኢኹም? ኣይትእዘዝዎን ኢኹም ኢሎም። ስለዚ ንሕጊ ኣምላኽ ዘይምእዛዝ እንታይ እዩ? ሓጢኣት እዩ። ስለዚ ዕብራውያን ምዕራፍ 2 ድማ ዘይምእዛዝ ተኸገብሮ ምዃኑ እግዚኣብሔር ክቐጽዖ ምዃኑ ኣብኡ እውን ተዛሪብና ኣሎ። ልክዕ ድማ ኣብ ምዕራፍ 7 ድማ ግብረ ሃዋርያት፣ እዚ እስጢፋኖስ ክዛረብ እንከሎ ንሕጊ ኣምላኽ ኣይትገብርዎን ኢኹም ክብሎም ከሎ ንርኢ ማለት። ስለዚ ንሕጊ ኣምላኽ ዘይምግባር ሓጢኣት ምዃኑ ንርኢ። ምዕላው ድማ 10ይ ትርጉም እዩ። ምዕላው ኣንጻር ኣምላኽ ምትንሳእ፣ ዓለመኛ ምዃን ማለት እዩ። ኣንጻር ምኽሪ ኣምላኽ፣ ኣንጻር ሓሳብ ኣምላኽ ምኻድ ማለት እዩ። ኣብ ራእይ ዮሃንስ እንተራሪና፣ ኣብቲ መወዳእታ ድማ ሰብ ማዕረ ክንደይ ክፉእ ምዃኑ ትፈልጦ፣ ኣንጻር ኣምላኽ እኳ ተሓገብር ክዋጋእ ክትንስእ፣ ኣብ ባቤል ከም ዝተንስአ፣ ኣብ ባቤል እንታይ እዩ? ንኣምላኽ ምስ ሰለሎ፣ ክንድገለ ግንቢ ከም ዝሰርሑ፣ ከምኡ ድማ ልቢ ሰብ ድማ ልጅ ከምኡ እዩ። እቲ መፍረስ፣ እቲ ወዲ ጥፍኣት ምስ ተገልጸ ድማ ሰብ ኣንጻር ኣምላኽ ኢን ፐርሰን ክትንስእ እዩ። ስለዚ ሕጂ እኳ ብዙሕ ነገር ዝዓገቶ ዝሸፈኖ ነገር እንተሎ፣ ቤተክርስትያን ከዓ ዘላ ብዙሕ ነገር እኳ ካበ ነገር ገይርዎ እንተሃለዎ፣ እቲ ረቢልዮን ዝብል፣ እቲ ምዕላው ዝብል ግና እንደገና እንዳዓበየ እንዳዓበየ ክኸይድ ምዃኑ ካብ ዘመናት ናብ ዘመናት ክንመሃሮ ጽቡቕ እዩ። 11 ትርጉሙ ድማ ንኣምላኽ ምጽላእ እዩ ሓጢኣት። ንኣምላኽ ቃል ኣምላኽ ኣብ ዮሃንስ እንታይ ኢልና ኣሎ? ፍትወት ነዛ ዓለም እዚኣ እንታይ እዩ? ጽልኢ ምስ ኣምላኽ። ነዛ ዓለም እዚኣ ትፈትዋ እንድሕር ኣለኻ፣ ናይዛ ዓለም እዚኣ ዲዛይር ጥራሕ እንድሕር ኣለካ ኮይኑ፣ እንታይ ትኾን ኣለኻ ማለት? ምስ ኣምላኽ እንታይ? ጽልኢ እዩ። ሮሜ ምዕራፍ 5 ድማ እንታይ ኢልና ኣሎ? ገና ጸላእቱ ከለና ኣምላኽ ብሞት ወዱ ገይሩ እንታይ ገብረና? ተዓረቀና እዩ። ገና እንታይ ገብረና? ጸላእቱ ከለና። ስለ ጸላእቲ ኣምላኽ እዩ። ሰብ እንታይ? ጸላእ ኣምላኽ። ኣንለስ ብጎይታ ኣሚኑ ዳግም ተወሊዱ ህይወት ዘላለም ረኺቡ ብደም የሱስ ተሓጺቡ ውሉድ ኣምላኽ እንተዘይኮይኑ፣ ሪጋርድለስ ናቱ ባህርያት፣ ሪጋርድለስ ናቱ ኣመላኽታ፣ ትምህርቱ፣ ፍልጠቱ ብዘየገድስ እንታይ እዩ? ኣንጻር ኣምላኽ። ንዓለም ዝፈቱ ዘበለ ንሱ እንታይ እዩ? ጽልኢ ምስ ኣምላኽ። እዚ ንዓለም ትፈትዋ ኮንካ ንኣምላኽ ፍቕሪ ክህልወካ ኣይክእልን። ንኣምላኽ ተፍቅሮ እንድሕር ደኣ ኮንካ ንዓለም ከተፍቅራ ኣይትኽእልን። ንክልቲኣቶም ኮስሞስ ዝብል ናይ ዓለም ኩሉ ነገር እንድሕር ዲዛይር ኣለካ ኮይኑ ንኣምላኽ ተፍቅሮ ኣይትኽእልን። ንኣምላኽ ዝኾን ልቢ የብልካ። ገንዘብ እንድሕር ደኣ ተፍቅሮ ኮንካ፣ ንገንዘብ ትግዝኦ እንድሕር ደኣ ኮንካ ንኣምላኽ ተፍቅሮ ኣይትኽእልን። ስለዚ ኣስዋይ ጎይታ እንታይ ኢሉ? ንገንዘብ ንጎይታ ግዝኡ ኣይኮነልኩም እዩ ዝበሎ ማለት። ስለዚ ንክልተ ጎይቶት ክንግዛእ ኣይንኽእል ኢና። ሳዕቤን ናይ ሓጢኣት እንታይ እዩ? ተቐዳማይ እንታይ? ስምዒት በደል፣ ጊልቲነስ። ሰብ ቀዳማይ ዝስምዖ ሓጢኣት ምስ ገበረ እንታይ እዩ? ነብሱ እዩ ዝጸልእ። ሓቂ ኣብ መዝሙር ዳዊት ምዕራፍ 51 እንተራሪና፣ ኣነ ኣበሳይ ይፈልጥ ኣለኹ፣ ሓጢኣተይ ከኣ ኩሉ ግዜ ኣብ ቅድመይ እዩ። ሓጢኣት እንታይ እዩ ዝገብረካ? ኣበሳኻ እዩ ዘፍልጠካ። ኣበሳይ ይፈልጥ ኣለኹ። ኩሉ ሳዕ ከኣ ኣብ ቅድሚ ገጸይ። ኩሉ ሳዕ ንስኻ ሓጢኣት ክትገብር ከለኻ ንሰይጣን ስፍራ ኢኻ ትህቦ እሞ፣ ሰይጣን እናመጸ ድማ ንስኻ ሓጢኣት ዝገበርካ እንዲኻ። ንስኻ ንኣምላኽ ዝብደልካዮ እንዲኻ። ንስኻ ንኣምላኽ እንዳ ዝገበርካ እንዲኻ እናበለ ኩሉ ሳዕ እንታይ ይገብረካ? ይኸሰካ። ኣብ ስምዒትካ ሽዑ እንታይ ኣሎ? ጊልቲነስ ኣሎ። ልክዕ ሰብ ሓጢኣት ክገብር ከሎ እቲ ቀዳማይ ዝስምዖ ነገር እንተሎ እንታይ እዩ? ናይ ስምዒት በደል፣ ጊልቲነስ ይስምዖ ማለት እዩ። ስለዚ ሓጢኣት ማለት ከምቲ ኣብ 59 ናይ ኢሳያስ ድማ ገበንና ኣብ ቅድሜኻ ብዙሕ እዩ፣ ሓጢኣትና ድማ ይምስክረልና ኣሎ። ገበንና ምሳና እዩ፣ ኣበሳና ኸኣ ንፈልጥ ኢና እዩ። ስለዚ ሓጢኣትና እንታይ ይገብረና ኣሎ? ይምስክረልና ኣሎ። ስለዚ ሓጢኣት ምስ ገበርካ ኩሉ ሳዕ ውሽጥኻ ኮይኑ እንታይ ይገብር? ንስኻ ንኣምላኽ ዝበደልካ ኢኻ፣ ንስኻ ንኣምላኽ ዝገበርካ ኢኻ እናበለ ይምስክረልና። ገበንና ኸኣ ምሳና እዩ፣ ኣብ ውሽጥኻ ኮይኑ ኸኣ ይዛረብ። ኣበሳና ኸኣ እንታይ ንገብር ኢና? ንፈልጥ ኢና። ስለዚ ኣበሳ ብፍላይ ዳግም ዝተወልደ ሰብ ሓጢኣት እንድሕር ደኣ ንኣምላኽ ዝፈልጥ ሰብ እንድሕር ሓጢኣት ገይሩ፣ ኮነ ኢሉ ዓማጺ ኮይኑ ኢግኖር ተዘይገይሩ፣ ኣምላኽ እንታይ ይገብሮ እዩ? ወላ እውን መንፈስ ቅዱስ ኣብ ውሽጡ ኮይኑ ስለ ዝጉሂ እንታይ ይገብሮ እዩ? ጊልቲነስ ክስምዓካ ግዲ እዩ። ስለዚ ሓደ ካብቲ ባህሪ ሳዕቤን ሓጢኣት እንታይ እዩ? ክሲ፣ ሳዕቤን ናይ ስምዒት በደል ኣብ ውሽጥና እዩ ዝኸውን ማለት እዩ። እቲ ካልኣይ ድማ ሳዕቤን ሓጢኣት እንታይ? ሰላም ኣልቦነት። ሰላም ዘይብልካ ትኸውን ማለት እዩ። ሓጎስ ዘይብልካ ትኸውን። መንገዲ ሰላም ኣይፈልጥዋን እዮም ኢሉ ኣሎ ኣብ ሮሜ ምዕራፍ 3። መንገዲ ሰላምሲ ጠቕላላ እንታይ ይገብርዋን እዮም? ኣይፈልጥዋን እዮም። ኣምላኸይሲ ሓጥኣን ሰላም የብሎምን ይብል፣ ረሲኣን ሰላም የብሎምን ይብል። ረሲእ እንታይ የብሉ? ሰላም ክህልዎ ኣይክእልን። ጽድቅን ሰላምን ብሓንሳእ እየን ዝኸዳ። ጽድቂ ዝገብር ሰብ ሰላም ኣሎ። ሓጢኣት ዝገብር ሰብ ከኣ ፈጺሙ ንሰላም ክፈልጥ ኣይክእልን። That's why ምዕራፍ 3 ላይ ንሰላም፣ መንገዲ ሰላም ፈጺሞም እንታይ ይገብርዋን እዮም? ኣይፈልጥዋን እዮም ዝብል ማለት። ስለዚ ሓጢኣት እናገበርካ ሰላም ክትረክብ፣ ሓጎስ ክትረክብ ኢልካ ክትጽበ የብልካን ማለት እዩ። ምዕራፍ 59 ናይ ትንቢት ኢሳያስ መንገዲ ሰላም ኣይፈልጥዋን እዮም። ኣብ ኣካይዶም ከኣ ቅንዕና የልቦን። መንገድታቶም ከኣ ይጣውይዋ። ብኡ ይኸዱ፣ ሰላም ከኣ ኣይረኽብዋን እዮም። ስለዚ ኣብ መንገዶም ቅንዕና ዘይብሉ፣ ሓቂ ዘይብሉ፣ ዝሕሱ ሰብ፣ ዝሰርቕ ሰብ፣ ዘታልል ሰብ እንታይ ይብሉ? ሰላም ክረክብ ኢልካ ትጽበ። ኣምላኸይ ረሲኣን ሰላም የብሎምን ይብል። ብዘይ ተስፋ ድማ ትኸውን። ብዘይ ኣምላኽ ሓጢኣት እንታይ ዝገብረካ? ብዘይ ኣምላኽ፣ ብዘይ ተስፋ፣ ብዘይ ሕብረት እዩ ዝገብረካ ማለት እዩ። እዚ ሓጢኣት እንታይ ይገብረካ? ሓደ ብዘይ ተስፋ ይገብረካ። ተስፋ ዝቖርጽ ሰብ ይገብረካ። ነብስኻ ትጸልእ ሰብ ይገብረካ። ካብተን ሓደ ሰብ ክነብር ድሕር ደኣ ኮይኑ ዘድልዮ እንታይ እዩ? ተስፋ እዩ። ተስፋ ዝቖርጽ ሰብ እንታይ ይገብር? ብዙሓት ሰብ ሱሳይድ ዝገብር እንታይ ዝኾነ ሰብ እዩ? ተስፋ ዝቖረጸ እዩ ሓቂ። ስለዚ ሓጢኣት ድማ እንታይ ዝገብረካ? ተስፋ እዩ ዝቖርጸካ። ስለዚ ኣንለስ ብደም የሱስ ተሓጺብና ቅድሚ ኣምላኽ ተናሲሕና ተዘይመጺና፣ ሓጢኣት እናበዝሐ እናበዝሐ ክመጽእ እንከሎ ተስፋ እዩ ዝቖርጸካ መወዳእታ። ራብዓይ ድማ እንታይ የምጸልና? መንፈሳዊ ዑረት። ኣዒንትኻ ይዓውር፣ ኣእምሮኻ ይጽልምት። ኣብ ቅድሜኻ ዘሎ ዘይትፈልጦ ይገብረካ። መንፈሳዊ ጥራሕ ዘይኮነ ስጋዊ ነገራት ዘይምስትውዓል ኣእምሮኻ ይጽልምት። ናይ ምስትውዓል ነገራትካ እንዳሃሰሰ ይኸይድ። ስለዚ that's why ኣብ 2 ቆሮንቶስ ምዕራፍ 4 ዝብለና ማለት እዩ። ኣምላኽ እዛ ዓለም እዚኣ ኣዒንቶም እዚኣም እንታይ እዮም? ኣዕውሮም ዝብለና ንኸይርእዩ፣ ንኸየስተብህሉ፣ ንኸይምርምሩ እንታይ ይገብሩ? ኣእምሮኦም ብድንቁርና ይገዝኦም ማለት እዩ። ብዘይ ፍልጠት ብድንቁርና እናገበረ ይገዝኦም ማለት እዩ። ስለዚ ኣዒንቶም ይጽልምት፣ ኣእምሮኦም ድማ ይጽልምት ማለት እዩ። ሓምሻይ ድማ ቁጥዓ ኣምላኽ የውርድ ማለት እዩ። ቁጥዓ ኣምላኽ ኣብቶም ዘይኣምንዎ እዩ ዝነብር። ብጎይታ ዝኣምን እንታይ ኣለዎ? ናይ ዘለኣለም ህይወት ሕጂ ነስተማቕር ኣለና ሓቂ። ናይ ዘለኣለም ህይወት ኣብ ሰማይ ጥራሕ ኣይኮናን ክንረኽባ። ሕጂ ብዛ ምድሪ እዚኣ ኮና እንታይ ንገብር ኣለና? ነስተማቕር ኣለና ሓቂ። ህይወት ክርስቶስ፣ መንፈስ ቅዱስ፣ ናይ ውህበት መንፈስ ቅዱስ፣ እቲ ፍረ መንፈስ ቅዱስ፣ ሓጎስ፣ ሰላም፣ እቲ ዕረፍቲ ኣብ ውሽጥና፣ እቲ ኣብ ዕብራውያን ኢልዎ ዘሎ ጣዕሚ ትመጽእ መንግስቲ ዝጠዓሙ ኢልዎም ዘሎ ሎሚ እንታይ ንገብሮ ኣለና? ንጥዕሞ ኣለና ሓቂ። ጣዕሚ ትመጽእ መንግስቲ፣ ሓጎስ፣ ብመንፈስ ቅዱስ ምሕጓስ፣ ብመንፈስ ቅዱስ ሰላም ምርካብ፣ ብመንፈስ ቅዱስ ምምራሕ፣ እዚ ኩሉ እንታይ ንገብሮ ኣለና ሕጂ? ነስተማቕሮ ኣለና። The same thing ድማ ኣብቶም ዓመፅቲ፣ ኣብቶም ሓጢኣት ዝገብሩ ድማ እንታይ ኣሎ? ቁጥዓ ኣምላኽ ድማ ሕጂ የስተማቕርዎ ኣለዉ። ኣብ ሲኦል ጥራሕ ዘይኮነስ ሕጂ ብዛ ምድሪ እዚኣ እንከሎ ቁጥዓ ኣምላኽ ኣብቶም ዘይኣምኑ ይነብር ኣሎ። ቁጥዓ ኣምላኽ ማለት እግዚኣብሔር ዝቁጥዖ ሰብ ማለት እዩ። እግዚኣብሔር ዝጉህየሉ ሰብ ማለት እዩ። ስለዚ ንዓ ተመለስ፣ እንተዘይኮይኑ ግና እናበለ ኩሉ ሳዕ እዚ ድምፂ እናመፀ እንታይ ይገብሮ? እቲ ቁጥዓ ኣምላኽ ኣብ ውሽጦም ይቓጽል ማለት እዩ። ስለዚ እዚ እዩ እቲ ቁጥዓ ኣምላኽ ኣብቶም ዘይኣምኑ ይነብር ማለት እዩ። ሻድሻይ ድማ ካብ ኣምላኽ ምፍላይ። 59 ኢሳያስ እንታይ ኢሉ? ንዓይ ንዓኻትኩም ዝፈላለየና ዘሎ እንታይ ኢሉ? ኣበሳኹም ኢሉ። ስለዚ ኣበሳ እንታይ ይገብረካ? ካብ ኣምላኽ ይፈልየካ ማለት እዩ። ሓጢኣት ክትገብር እንድሕር ደኣ ኮንካ እንታይ ክትኮን ኣይትኽእልን ኢኻ። ምስ ኣምላኽ ሕብረት ክትገብር ኣይትኽእልን ኢኻ። ሓጢኣት እናገበርካ እቲ ምስ ኣምላኽ ዘለካ ኮሚኒኬሽን ተበቲኹ ኣሎ ማለት እዩ። ስለዚ ሓጢኣት እንታይ ይገብር? ካብ ኣምላኽ ይፈልየካ። መንፈሳዊ ሞት ድማ የምጽኣልካ። ስጋዊ ሞት ድማ የምጽእ። ክልቲኡ የምጽእ። መንፈሳዊ ሞት፣ ሰብ ሓጢኣት ምስ ገበረ እንታይ ማለት? ካብ ኣምላኽ ይፍለ። ልክዕ ከምታ ንኣዳም ዝበሎ፣ ካብዛ ኦም እዚኣ ክትበልዕ ሞት ክትሞት ኢኻ ዝበሎ፣ መንፈሳዊ ሞት፣ ካብ ኣምላኽ ዝተፈልየ። ልክዕ ድማ ኣብ ቀዳማይ መልእኽቲ ዮሃንስ ምዕራፍ 5 ድማ እንተኾይና ተሪእናዮ ድማ፣ ናብ ሞት ዘብጽሕ ሓጢኣት ድማ ኣሎ ኢሉና ኣሎ ማለት። ስለዚ ንሓጢኣት ዘምጽኣ ናብ ሃንያን ሰጲራን እንተ ደኣ ርኢናዮ፣ መንፈስ ቅዱስ ክሕስዉ እንከሎ ምሳሌ ልክዕ ኣብታ ደቂ ቤተክርስትያን ክሞቱ ከለዉ ንሪኦም። እግዚኣብሔር ብሞት እንታይ ይገብር እዩ? ይቐጽዕ እዩ። ዕብራውያን ምዕራፍ 10 ቃል፣ እታ መዓልቲ ትቅድሶ እንኮ እንታይ ይገብር? ይቐጽዓና ኣሎ ከም ዝበሎ ኣምላኽ ይቐጽዕ እዩ። ስለዚ ናብ መንፈሳዊ ሞት ጥራሕ ዘይኮነ ሳዕቤኑ እንታይ? ስጋዊ ሞት እውን ኣሎ። እግዚኣብሔር ንኣብነት ነቶም ነቲ መኣዲ ጎይታ ክወስዱ ከለዉ ብዘይ ጥንቃቐ ከም ድሌቶም ዝወስዱ ዝነበሩ ሰባት እንታይ ገይሮም? ብዙሓት ኣብ መንጎኹም ድኑሳት፣ ሕሙማት፣ ስንኩላን ኣለዉ ኢሉ። ብምንታይ እዚ ኩሉ ዝመጸ ኢሎም? ከይፈለጥዎ ስቕ ኢሎም ዝወስድዎ ነቲ መኣዲ ጎይታ፣ እቲ ቅዱስ ቁርባን ማለት እዩ። ስለዚ ሳዕቤን ሓጢኣት ብዙሕ እዩ። ስጋዊ ሞት እውን ክትሞት ትኽእል ኢኻ። ስለዚ ናብ ሞት ዘብጽሕ ሓጢኣት እውን ኣሎ ማለት እዩ። ስለዚ እግዚኣብሔር ሓንሳእ፣ ኣነ ብዙሕ ሰዓት ናይ ብዙሓት ሰባት ታሪኽ ርእየ ኣለኹ፣ ብኸምኡ ዝሞቱ ሰባት እውን ይፈልጥ ማለት እዩ። እግዚኣብሔር ተቖጢዕዎም ዝሞቱ፣ እግዚኣብሔር ተቆጢዖም ዝተጸለሉ ሰባት ይፈልጥ ማለት እዩ። ስለዚ ሓጢኣት እንታይ ኣሎ? መንፈሳዊ ሞት ኣለዎ ሳዕቤን፣ ስጋዊ ሞት ድማ የምጽእ ማለት እዩ። ፍርዲ የምጽእ። ኣብ መወዳእታ ድማ ስቓይ ዘለኣለም ከዓ የምጽእ። ኣብ መወዳእታ ናይ ሓጢኣት ሳዕቤን ድማ ኣብ ማቴዎስ ምዕራፍ 25 ተራሪና ናብ ናይ ዘለኣለም ሓዊ ድማ ይድርበይ። ስለዚ ሓጢኣት እንታይ ዝገብረካ ኣብ መወዳእታ? ኣብዛ ምድሪ እዚኣ ዘለኻ ኩሉ ዝዘርዘርናዮ ቁጥዓ የምጽእ፣ ኩሉ ዝዘርዘርናዮ ሳዕቤን የምጽእ። ኣብ መወዳእታ ድማ እንታይ ይገብረካ? ናብ ናይ ዘለኣለም ሓዊ ይድርበየካ ማለት እዩ። ካብ ሕብረት ድማ ይፈልየካ፣ ካብ ሕብረት ድማ ይፈልየካ። ስለዚ እታ ሓጢኣት ትገብር ነፍሲ ካብ ህዝባ ክትኮን እያ ኢልዎ። ክትብንቆስ እያ ኢልዎ። ካብ ህዝባ ክትብንቆስ ማለት ኤክስኮሙኒኬት ትገብሮ ኣለኻ ንሓደ ሰብ ማለት እዩ። ሓጢኣት እንድሕር ዝገብር ኮይኑ ኣብ ቤተ ክርስቲያን፣ ብፍላይ ናብ ማሕበር ኣምላኽ ናብ ዝኹን ቤት ዝማልስ እንድሕር ኮይኑ እንታይ ኢኻ ትገብሮ? ካብ ቤተ ክርስቲያን ተርሕቆ። ኤክስኮሙኒኬት ትገብሮ። ኣብኡ ጸሪጉ ክሳዕ ዝመጽእ ማለት እዩ። ኣብ ኣፍ ደገ ተቐጺዑ ክሳዕ ዝምለስ ማለት እዩ። ስለዚ ካብ ህዝባ ክትብንቆስ እያ። እዚ ኣብ ምዕራፍ 8 ንእሽተይ ማይ ብሑቕ ብምሉእ ከም ዘብኩሑ ኣይትፈልጡን ኢኹም ከም ዝበሎ፣ ነቲ ንእሽተይ ግና ኣጽሪርኩም ኣውጽእዎ ከም ዝበለ፣ እንታይ ዝገብር? ሓጢኣት እንታይ ዝገብረካ? ካብ ህዝቢ ኣምላኽ፣ ካብ ቤት ኣምላኽ፣ ካብ ቅዱሳን፣ ካብ ሕብረት እንታይ ይገብረካ? ይፈልየካ። እንታይ ካብተን ኣብ ኤፌሶን ምዕራፍ 2 ተጠቒሰን ዘለዋ ሓንቲ ካብተን ብዘይ ኣምላኽ ምስ በለ ካብ ሕብረት እስራኤል ድማ እንታይ ኢልዋ? ፍሉያት። ስለዚ ሓጢኣት እንታይ ዝገብረካ? ካብ ሕብረት እስራኤል ይፈልየካ ማለት እዩ። ሓጢኣት እንታይ ዝገብረካ? ካብ ሕብረት ኣሕዋት ይፈልየካ። That's why ሰብ ሓጢኣት እንድሕር ዝገብር ኮይኑ ምስ ኣሕዋት ክሕበር ዘይደሊ። ሓደ ካብ ሓጢኣት ዝገብር ሰብ ካብ ፈልጦ ምስ ቅዱሳን ክሓብር ኣይደልን። ምኽንያቱ ክሲ ኣለዎ ውሽጡ። ስለዚ ሓደ ካብቲ ባህሪ ካብ ሕብረት እዩ ዝፈልየካ። ካልኣይ ከዓ፣ ሳልሳይ ከዓ ጸሎትካ ድማ ይዓግት። መወዳእታ ድማ ምዕራፍ ቁጽሪ 11 ድማ ጸሎትካ ድማ ይዓግት። መዝሙር 66 እንታይ እዩ? ብልበይ ክፉእ ሃቂነ እንተዝኸውንሲ እዩ ኣምላኽ ንጸሎተይ ኣይምሰምዖን ነይሩ። እዚ ክፉእ ነገር እናሃቀንካ ብልብኻ ኣምላኽ ክሰምዓኒ ኢልካ ትጽበ። ክፉእ ዝህቅን ሰብ ኣምላኽ ኣይሰምዖን። ስለዚ that's why ኣብ ቀዳማይ ጴጥሮስ ድማ ከምኡ ይብል፣ ጸሎትኩም ምእንቲ ከይዕገት፣ ኣቱም ሰብኡት ጸሎትኩም ምእንቲ ከይዕገትሲ ብሰንስትኹም ብኣእምሮ ተመላለሱ። ስለዚ ምስ ሰብኣይ ምስ ሰበይቱ ጉህዩ ከሎ፣ ተቖጢዕዋ እንከሎ፣ ኬድካ መደቀሲኻ ክትጽሊ፣ ኪድ ተዓረቕ ምሳይ እዩ ዝብለካ። ሰበይቲ ድማ ከምኡ፣ ንሰብኣያ ጉህያቶ ከላ፣ ኬዳ ትጽሊ፣ ኪድ ምስ ሰብኣይካ ተዓረቕ እዩ ዝብለካ። ከምኡ ውሉድ ምስ ደቂ እቲ ሪሌሽንሺፕ ማለት እዩ። ስለዚ ኩሉ ሳዕ ሓጢኣት ጌርካ እንከለኻ ኣምላኽ ክሰምዓካ ኢልካ ኣይትጸበ። ቅድም ምስቲ ተባኢስካዮ ዘለኻ ምስኡ ተዓረቕ፣ ምስኡ ወድእ። ሓይሊ ሓጢኣት ድማ እንታይ እዩ ዝብል ድማ ይጠብቕ፣ ይሕይለካ ኸኣ። ዕብራውያን ምዕራፍ 12 እንታይ እዩ? ኩሉ ዝጠብቀናን ዝኸብደናን ሓጢኣት ነርሕቕ እዩ። ስለዚ ሓጢኣት ኩሉ ሳዕ እንታይ እዩ ዝገብረካ? ካባኻ ርሑቕ ኣይኮነን ዘሎ ሓጢኣት። ስለዚ ኩሉ ሳዕ እንታይ ይገብረካ? ይጠብቀካ። ኩሉ ሳዕ ድማ እንታይ ይገብረካ? ይስዕበካ ማለት እዩ። ስለዚ ንሓጢኣት ድማ መዓልታዊ እንታይ ትገብሮ? እተርሕቆ ማለት እዩ። ካልኣይ ይዓግት። ጸሎትኩም ምእንቲ ከይዕገት። እዛ ቀዳማይ ጴጥሮስ ምዕራፍ 3 ቁጽሪ 7 ዘንበብኩዋ እያ። የርክስ ድማ፣ ሓጢኣት ድማ የርክስ። ማርቆስ ምዕራፍ 7 ቁጽሪ 20 እንተራሪናዮ፣ እቲ ካብ ልቢ ዝወጽእ ርኽሰት፣ ዝሙት፣ ስስዐ፣ ክፍኣት፣ እዚ ኩሉ እንታይ ይገብሮ? ሰብ እንታይ ይገብሮ እዩ? የርክሶ እዩ። ብኣፍ ዝኣቱ ኣይኮነን፣ ካብ ኣፍ ብኣፍ ዝወጽእ፣ ንሱ ድማ ካብ ልቢ ዝወጽእ እሞ ንሱ ንሰብ የርክሶ እዩ። ስለዚ ሓጢኣት እንታይ ይገብሮ? ንሰብ የርክሶ፣ ኣእምሮ የጸልምቶ። ብሰሪ ትሪ ልቦምን ብሰሪ እቲ ኣብኣቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ድማ እንታይ ኮይኖም? ርሒቖም ኢልዎ ኣለዋ። ስለዚ ሓይሊ ሓጢኣት እንታይ ዝገብረካ? ኣዝዩ ሓያል ስለ ዝኾነ ብሰሪ ትሪ ልቦም፣ ብሰንኪ ድንቁርናኦም ካብ ህይወት ኣምላኽ እንታይ ይገብረካ? ይፈልየካ። ስለዚ ምስ ኣምላኽ ህይወት ዘይብልካ ኮንካ ትነብር ማለት እዩ። የባላሽ፣ የርክስ ድማ። ብፍላይ ቲቶስ ምዕራፍ 1 እንተሪኢኹሞ ሲ፣ ብጣዕሚ ትገርመኒ ጥቕሲ ኣላ ማለት እዩ። ነቶም ንጹሃት ብዘሎ ኩሉ ንጹህ እዩ። እቶም ርኹሳት ግና ዘይኣምኑን ግና እቲ ኣእምሮኦም ሕልናኦም ርኹስ እዩ እምበር ከቶ እኳ ንጹህ የልቦን እዩ። ከቶ እኳ እንታይ የለን? ንጹህ የልቦን። ስለዚ ሕልና ወዲ ሰብ እንታይ ገይሩ እዩ? ተበላሽዩ። ስለዚ ኣንለስ ንስኻትኩም ህያው ኣምላኽ ክትኸውን ንሕልናኹም ካብ ሞት ግብሪ ክንደይ ዘይንጹህ። ስለዚ ብደም የሱስ ክርስቶስ ጥራይ ኢኻ ንሕልናኻ ኣንጺህካ፣ ነንመዓልቲ እናንጻሕካዮ፣ እናንጻሕካዮ፣ እናንጻሕካዮ ናብ ኣምላኽ ከተገልግሎ ትኽእል ማለት እዩ። እንተዘይኮይኑ ሕልና ወዲ ሰብ ብጣዕሚ ሓደ ሰንሲቲቭ ሕልና፣ ካልኣይ ከኣ ብሰንኪ ሓጢኣት እውን ኣዝዩ እንታይ ዝኾነ ዝተበላሸወ እዩ ማለት እዩ። ሕልናኦም ርኹስ እዩ እምበር ከቶ እኳ ንጹህ የልቦን። ልክዕ ምስታ ኣብ ዘመን ኖህ ዝነበረ ሕልናኦም ኩሉ ክፉእ እምበር ሰናይ ነገር ዘይብሉ፣ ኩሉ ክፉእ፣ ሕልንኡ ዘብሉ ኩሉ ሲ ክፉእ ጥራሕ ኮነ ይብለና ማለት እዩ። ስለዚ ዳግም ዝተወልደ ሰብ ድማ ልክዕ ከምኡ እዩ ማለት እዩ። ሕልንኡ ኩሉ እንታይ እዩ? ክፉእ ደኣ እምበር ጽቡቕ የብሉን። ባርያኻ ግዙእ ይገብረካ። ስለዚ ሓጢኣት እንታይ ዝገብረካ? ባርያ እዩ ዝገብረካ። ባይዘወ ሓጢኣት ማለት ጨኩኑ ዝሕዝ ገዛእ ማለት እዩ። ጨኩኑ ዝሕዝ ገዛእ እዩ። ከምዚ ገይሩ ዝሓዘካስ ዘይገድፈካ። ፈርዖን ትፈልጥዎ ዲኹም? ፈርዖን ዝሓዘካ ይገድፈካ። 10 ተኣምራት ኣሪእካ ይገድፈካ። ሓጢኣት ይገድፈካ ማለት እዩ፣ ከይትሕሰብ። ወዲ ኣምላኽ መጺኡ ሓራ ተዘይኣውጽእካ፣ ፈትዩ ገለ መለ ፈትወካ ከይትብል። That's why ድማ ልክዕ ከም ፈርዖን ጌርኩም ረኣዩ። ፈርዖን ሱስ ኩሉ ተኣምራት ሪኣ ይገድፈካ። ዳሕራይ ግና ገንሸል ምስ ወጽእ ጥራይ ክኾንወካ ዝኽእል። ስለዚ ናይ ግሊ ጎይታ እዩ፣ ናይ ጎይታ ንጉስ እዩ ማለት እዩ። ድሕር ዳኣ ክኢልካ ሓንሳብ ምስ ኣተወ ኣይገድፈካን። That's why ወዲ ኣምላኽ ድማ ግብሪ ዲያብሎስ ከፍርስ ተገልጸ ዝብለና። ስለዚ ባርያ እዩ ዝገብረካ፣ ግዙእ እዩ ዝገብረካ። ስለዚ እንትሪእዎ ኣለኹም ሓደ ወላ ሓያል ዝበሃል ሰብኣይሲ ሓንቲ ንእሽተይ ሓጢኣት ትመልኮ ሓቂ። ንክንደይ ሰባት ዝገዝእ፣ ንክንደይ ሰባት ዝመልኽ ስትሮንግ ማንሲ፣ እዚ ሓንቲ ወልፊ ሽጋራ እንድሕር ዳኣ ኮነ ሽጋራ ትመልኮ። እዛ ሽጋራ እዚ ባርያ ትገብሮ ንሓደ ሰብኣይ። ዝኾነ ወልፊ ይኹን፣ ካልእ ካልእ ወልፊ እኒኦ። ስለዚ ባርያ፣ ሓጢኣት እንታይ ዝገብረካ? ባርያ ግዙእ እዩ ዝገብረካ ማለት እዩ። ስለዚ ካብዚ ባርነት እዚ ድማ ብክርስቶስ ኢና ሓራ ክንወጽእ ንኽእል ማለት እዩ። ካልኣይ፣ ፍርዲ የምጽኣልና፣ ኣብ ትሕቲ ፍርዲ ድማ ከይትወድቁ ኢልና፣ ቁጥዐ ኣምላኽ የውርድ፣ መንፈስ ድማ የሙት፣ ጸጽቡቑ ድማ የኽልኣካ። ኤርምያስ ምዕራፍ 5 ቁጽሪ 25። ኣበሳኹም እዩ ዝኸልከለኩም ኢሉ፣ ሓጢኣትኩም ከኣ ጸጽቡቑ ኣኽልኣኩም። ሓጢኣት እንታይ ዝገብር? ጸጽቡቑ የኽልኣካ። በበረኸትካ፣ ጸጽቡቑ፣ ጸጽቡቑ፣ ዘትሸወተ ዘብል ዝኽልኣካ እንታይ እዩ? ሓጢኣት። ዝናብ ዘኽልኣና ሓጢኣት እዩ። መርገም ዘምጽኣልና፣ ሓዳር ዘኽልኣና፣ ገለ ዘኽልኣና፣ ብዙሕ ነገራት ኣሎ ኣብ ህይወት ሰብ ከነስተብህሎ ክንምርምሮ ዝግብኣና። ሓጢኣት እንተሎ ጸጽቡቑ እንታይ ይገብረካ እዩ? ይኸልክለካ። ስለዚ ገለ ነገር ክትስእኑ ከለኹም፣ ጽቡቕ ክትስእኑ ከለኹም፣ check yourself ማለት እዩ። ጸጽቡቑ ዘኽልኣካ እንታይ? ሓጢኣት። በበረኽቱ ዘኽልኣካ እንታይ? ሓጢኣት። ስለዚ፣ ሓጢኣት ከይህሉ ኩሉ ሳዕ ዕረፍቲ ትስእን፣ ሰላም ትስእን። ጽቡቕ እንድዩ ሓቂ። ንምንታይ ኣማን ኾንካ ዕረፍቲ ትስእን? ንምንታይ ኣማን ኾንካ ሓጎስ ትስእን? ንምንታይ ኢኻ ኣማን ኾንካ፣ ሰናይ ነገር ኣብ ህይወትካ ብፍላይ እቲ ፍረ መንፈስ ቅዱስ ትስእኖ? ዋይ ኢና ንስእኖ ዘለና? ጎይታ ስግራት ድዩ ናይ ሓቂ ሂብና እዩ። ንምንታይ ኮይና ግን ንስእኖ ዘለና? እንተ ደኣ ኢልና ሓጢኣት ስለ ጸጽቡቑ ዝኸልኣና ሓጎስ፣ ሰላም፣ ዕረፍቲ፣ ህድኣት፣ ቅሳነት። እዚ ኩሉ ድሕሪ ኣብ ህይወት ትስእንዎ ኣለዎም እሞ check yourself ማለት እዩ። ሓጢኣት ክህሉ ይኽእል። ስለዚ ሓጢኣት ጸጽቡቑ እዩ ዘኽልኣካ። ክፉእነት ሓጢኣት፣ እሞ እቲ ሓጢኣት ድማ፣ ንወዲ ኣምላኽ ኣብ መስቀል ከም ዝመውት ገይርዎ፣ ንኣምላኽ ከም ዝጉሂ ገይርዎ። ሓጢኣት ምስ በዝሐ ሲ ኣብ ዘፍጥረት እግዚኣብሔር ድማ ንሰብ ኣብ ምድሪ ብምግባር እንታይ ገበረ ኢሉና? ተጣዕሰ ኢሉና። ክሳብ ዝጠዓስ ገይርዎ ማለት ኣዝዩ ሰብ ሓጢኣተኛ ብምዃኑ ሲ ንምንታይ ከ ሰብ ገይሩ ኢሉ ኣምላኽ ክሳብ ዝጠዓስ ኮይኑ ማለት እዩ። ስለዚ ክሳብ ክንድዚ ሓጢኣት ክፉእ ምዃኑ ክንዕዘቦ ይግብኣና። ሓጢኣት ንሓውኻ ክትጸልኦ፣ ንሓውኻ ክትቀትሎ ይገብረካ። ንሓውኻ ከመይ ጌርካ ትጸልኦ? ሓቂ ሓጢኣት ግና ነቲ ካብ ኣቦኻን ካብ ኣዴኻን ዝተወልደ፣ ነቲ ሓውኻ፣ ነቲ መቕረብካ፣ ነቲ ምሳኻ ዝዓቢ ዘሎ፣ ነቲ ጎረቤትካ እኳ ደኣሲ ክትጸልእ ይገብረካ። ሓጢኣት ማዕረ ክንድዚ ኣቤል ቃየል ክቐትሎ ከሎ፣ እባ ቃየል ንኣቤል ክቐትሎ ከሎ ንርኢ ማለት እዩ። ክንድዚ ሓጢኣት ክፉእ ምዃኑ ንርኢ ማለት እዩ። ነፍሲ ወከፍ ሰብ ድማ ብሓጢኣት እንታይ እዩ? ተሓታቲ። ሮሜ ምዕራፍ 14፣ ነፍሲ ወከፍ ሰብ ብናይ ገዛእ ርእሱ ጸብጻብ ክህብ እዩ። ነፍሲ ወከፍ ሰብ። ማዳ ሓንቲ እናበልካ ዘይኮናሲ፣ ነፍሲ ወከፍ ሰብ በብዝገብሮ ድማ ኣምላኽ ጸብጻብ ክህበና ምዃን፣ ክንህብ ምዃን ኣብ ቅድሚ ጎይታ ክንሓስብ ይግብኣና። ስለዚ፣ ልዕሊ ኩሉ ኣብ መወዳእታ ክብሎ ዝደሊ ግና፣ ምእንቲ ንሕና ካብ ሓጢኣትን ሓይልን፣ ከምኡ ድማ ኣብ ዝስዕቡ ሳዕቤን፣ ክሲ፣ ባርነት፣ እዚ ኩሉ ፍርዲ ክንድሕን ኢሉ፣ የሱስ ኣብ ክንዳና እንታይ ሂብና? ህይወት ሂብና። ክብሪ ንኣምላኽ ይኹን። እዚ ኩሉ ዝተዛረብናዮ ሲ ኣብ መወዳእቱ ግና ከምኡ ንኽንነብር ጥራሕ ኣይኮነን። እንታይ ደኣ? ብፍላይ ገለ ገለ ጥቕሲ ከንብብ እየ እሞ፣ ናብ ቀዳማይ ቆሮንቶስ ኩላትና ንገንጽል እሞ፣ ቀዳማይ ቆሮንቶስ ምዕራፍ 15። ክርስቶስ ምእንቲ ሓጢኣትና፣ እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ፣ ከምቲ እቶም ጽሑፋት ዝብልዎ ኸኣ፣ ኣብ ሳልሰይቲ መዓልቲ ተንስእ። እቶም ብክርስቶስ የሱስ ዘለዉ እቶም ሓድሽ ፍጥረት ኢና፣ ሓቂ? ካልእ ካብ ክርስቶስ ዘለና እንታይ ኢና? ካብ ኩነኔ እንታይ ኢና? ድሒንና ኢና። ትሕቲ ኩነኔ ኣይኮንናን ዘለና ሕጂ። ክብሪ ንኣምላኽ። ስለዚ ክርስቶስ ምእንቲ ሓጥኣን እንታይ ከም ዝኾነ፣ ከም ዝሞተ፣ ምእንቲ ጽድቅና ድማ እንታይ ከም ዝኾነ፣ ከም ዝተንስአ፣ ብጽድቂ ክንነብር ድማ ክርስቶስ ከም ዝተንስአ ንኣምን ማለት እዩ። ስለዚ ሓጢኣት ፈሊጥና ጥራሕ፣ ብዛዕባ ሓጢኣት ብዙሕ ዘርዚርና ክንከይድ ጥራሕ ዘይኮነሲ፣ እቲ ቀንዲ ነገሩ እንታይ እዩ? ክርስቶስ ስለ ሓጢኣትና ከም ዝሞተ። እቲ ቀንዲ ነገሩ እንታይ እዩ? ንሕና ብጽድቂ ምእንቲ ክንመላለስ ክርስቶስ ከም ዝተንስአ። እዚ እዩ ወንጌልና ማለት እዩ። ሳዕቤን፣ ሓይሊ ሓጢኣት፣ ኩሉ ዘርዚርና እዚ እቲ ሪዞሉሽን ተዘይኣምጺእናዮ ከንቱ እዩ ዝኸውን። ስለዚ ክርስቶስ እንታይ? ስለ ሓጢኣትና ሞይቱ እዩ። ኣሜን። ስለ ጽድቅና ድማ ብጽድቂ ክንመላለስ፣ ንኹሉ ክንስዕሮ፣ ኣብ ልዕሊ ሓጢኣት ደው ክንብል፣ ሓጢኣት ከይመልከና ድማ ትሕቲ ጸጋ ኮይንና ክንስዕሮ ሲ ክርስቶስ ኣቦይ ካብ ሙታት ተንሲኡ። ክብሪ ንኣምላኽ። ስለ ዘሸገረኩም ሓጢኣት እንታይ ኮይኑ? ተሳዒሩ። ተሳዒሩ እስከ በሉ። ተሳዒሩ እዩ። ሃሌሉያ። ክብሪ ንኣምላኽ። ኩሉ ሓጢኣት ተገይርዎ ጎይታ ስዒርዎ እዩ። ጎይታ ዘይሰዓሮ የለን። ኣብ መስቀል ዘይሰዓሮ የለን። ስለዚ ኩሉ ዝኸብደና፣ ኩሉ ዝጠብቀና እንታይ ገይርዎ እዩ ጎይታ? ስዒርዎ እዩ። ክብሪ ንስሙ ይኹን። ስለዚ በዚ ኩሉ ሳዕ ክንጸናናዕ ይግባና። ሓራ ምእንቲ ክንከውንሲ ክርስቶስ እንታይ ገይሩና እዩ? ሓራ ኣውጺኡና እዩ ኢሉ። ክርስቶስ ሓራ ኣውጺኡና እዩ። ስለዚ ጽንዑ። ድሕሪ ደጊም ድማ እንታይ ኢሉ? ኣርዑት ባርነት። ክብሪ ንኣምላኽ። ካብ ኩሉ ባርነት እንታይ ገይሩና እዩ ጎይታ? ሓራ ኣውጺኡና እዩ። ወዲ ኣምላኽ መጺኡ እንታይ ገይሩና እዩ? ሓርነት ኣዊጁልና እዩ። ሓርነት ኣውጺኡና እዩ። ክብሪ ንኣምላኽ። ስለዚ በዚ ነገር እዚ ክንጸናናዕ ይግባኣና። ክብሪ ንስሙ ይኹን። ክንጽሊ ኢና ንእሽተይ።